ገጽ ምድሪ ዘሎ ኩነታት ኩሉ ዘዕርፍ ኣብ ቅድሚ እግዚኣብሔር ብርክኽ ኢልና ክንቀርብ ከለና ጥራይ እዩ። ሎሚ ብርክኽ ኢልና እግዚኣብሔር ምሕረትካን ገጽካን ምለሰልና ክንብሎ ኢና። ወኣምላኽ እስኻ ጣልቃ እቶ ክንብሎ ኢና። ወኣምላኽ እዚ ዝፈስስ ዘሎ፣ እዚ ዝኸውን ዘሎ ነገራት ኩሉ እግዚኣብሔር ክትልውጦን ክትቅይሮን ዝከኣለካ እስኻ በይንኻ ኢኻ እሞ እግዚኣብሔር። ወኣምላኽ ደም ምፍሳስ፣ ህፃናትን ኣዴታትን ምክልባት፣ ኣቦታት ኣብ ዝግብኦም ስፍራ ከይርከቡ ፈቐዱ ኣካላቶም ተቆራሪፁ ዝደረበ ደሎን ብሓዘን ዝሓልፋ ዘለዋ ቤተሰብን ብደም ጨቂ ደሎ መሬትን ሒዝና እግዚኣብሔር ኣብ ቅድሜኻ ቀሪብና ኣለና። ሎሚ እግዚኣብሔር ኣምላኽ ክትርከብ ጣልቃ ክትኣቱ እግዚኣብሔር በኢየሱስ ክርስቶስ ስም ንጽሊ ኣለና። ጣልቃ እቶ እግዚኣብሔር በኢየሱስ ስም። ወኣምላኽ በኢየሱስ ክርስቶስ ስም እቲ ክንገብሮ ዝግባኣና ኣብ ቅድሜኻ እግዚኣብሔር ኣቦ ክንገብር፣ ወኣምላኽ ከይዕረፍና ኣብ ቅድሜኻ ክንቀርብ እግዚኣብሔር፣ መፍትሒ ካባኻ ክንቅበል እግዚኣብሔር። ወኣቦ ነገራት ኩሉ ኣባሓጎታትና፣ ኣቦታትና፣ ዓበይቲ ኣሕዋትና ንዓና እንሆ ሕጂ እውን ንኣሽቱ ኣሕዋትና ዘከላብት ዘሎ፣ እቲ ክንገብሮ ዝግባኣና ከይገበርና ዝቑጸ ዘሎ ህዝቢ፣ ዝጠፍእ ዘሎ ህዝቢ ንወድኻ የሱስ ክርስቶስ ከይተቐበሉን እቲ ጽሩይ ወንጌል ከይሰምዑን ዝጠፍኡ ዘለዉ ህዝቢ፣ ወኣቦ በኢየሱስ ክርስቶስ ስም ሎሚ ግዲ ክኾነካ እግዚኣብሔር ንጽሊ ኣለና። ጣልቃ እቶ እግዚኣብሔር ደው ይበል በኢየሱስ ክርስቶስ ስም። ውግእን ወረ ውግእን ህልቂትን ደምን ምፍሳስን እግዚኣብሔር ኣቦ በቃ ክትብል እግዚኣብሔር ንጽሊ ኣለና። እስኻ እግዚኣብሔር ኣምላኽ ንውግእ ደው ትገብረሉ በይንኻ እስኻ ጥራይ ኢኻ እግዚኣብሔር። ሙሉእ ሰላም ትገብር እስኻ በይንኻ ኢኻ እግዚኣብሔር። ሎሚ በኢየሱስ ክርስቶስ ስም ንህዝብናን መሬትናን ኣብ ጎረባብትናን ዘለዉ ኩሎም ህዝብታትን ነገስታትን ሒዝና እግዚኣብሔር ኣብ ቅድሜኻ ንቐርብ ኣለና። ወኣቦ በኢየሱስ ክርስቶስ ስም በዚ ንግሆ እዚ ሓድሽ ነገር ግበር። በኢየሱስ ክርስቶስ ስም ሓድሽ ነገር ግበር እግዚኣብሔር። ኢድካ ዘርግሕ። ደበና ሰላም ኣብ ሃገርናን ኣብ ጎረባብትናን የጽልል። ኣብዛ ምድሪ እዚኣ እውን እግዚኣብሔር ኣቦ ክብርኻ ይገለጽ እግዚኣብሔር። ኣቦ በኢየሱስ ክርስቶስ ስም ንጽሊ። ያክል፣ ያክል በለና እታ እግዚኣብሔር። ያክል በል እግዚኣብሔር ጎይታ ሰራዊት። ደው ይበል ውግእ፣ ደው ይበል ሞት፣ ደው ይበል ህልቂት፣ ደው ይበል እግዚኣብሔር ምብትታን። መከራ ደው ይበል እግዚኣብሔር በኢየሱስ ክርስቶስ። ኣብዛ ሰዓት እዚኣ ዝገብርዎን ዝሰርሕዎን ናበይ ከም ዝኸዱ ዝጠፍኦም ቁጽሪ ዘይብሎም እዩ እሞ እግዚኣብሔር ኣቦ ንዕኦም ሒዝና ኣብ ቅድሜኻ ቀሪብና ኣለና። ኣቦ በኢየሱስ ክርስቶስ ስም ሎሚ እግዚኣብሔር ርድኣና እግዚኣብሔር። ኢድካ ዘርግሕ እግዚኣብሔር በኢየሱስ ክርስቶስ ስም። ኢድካ ዘርግሕ እግዚኣብሔር ጎይታ ሰራዊት፣ ኣብ ምድርና ኢድካ ዘርግሕ፣ ኣብ ነገስታትና ኢድካ ዘርግሕ፣ ኣብ ዶባትና፣ ኣብ ጎረባብትና ዘለዉ ሃገራት ኩለን ኢድካ ዘርግሕ እግዚኣብሔር። ምሕረትካ ይብዝሓልና እታ ጎይታ። ያክል በለና እታ ጎይታ። ስጋብ መዓስ እታ እግዚኣብሔር? ያክል በለና ካብ ኩለን ሃገራትን ካብ ኩሎም ህዝብታትን ዶ እግዚኣብሔር ኣበሳናን በደልናን ናባኻ ዓዚዙ ኣዝዩ በዚሑ እግዚኣብሔር። ልብና ተሪሩ እግዚኣብሔር። ሎሚ ግን ናባኻ ንምለስ ኣለና። ነዚ ህዝቢ እዚ ሒዝና፣ ንገዛ ርስና፣ ነዚ ሃገር እዚኣ ሒዝና ናባኻ ቀሪብና ኣለና እግዚኣብሔር ኣቦ። በዛ መዓልቲ እዚኣ በኢየሱስ ክርስቶስ ስም። እወ፣ ከምቲ ዮሃንስ እግዚኣብሔር ኣቦ ዝገበሮ፣ ናባኻ ዝምለሱ እግዚኣብሔር። ልቢ እግዚኣብሔር ኣቦ፣ ኣቦታት ናብ ልቢ ውሉድ ዝቕይረሉ እግዚኣብሔር ክኸውን። ወኣምላኽ ኩሉ ፍጥረት እግዚኣብሔር ኣቦ የእዳዉ ናባኻ ከልዕል በኢየሱስ ክርስቶስ ስም ብሓይልን እግዚኣብሔር ኣቦ ብመንፈስካን ክትድግፈና ንጽሊ ኣለና። ኣባኻ ንቐርብ እግዚኣብሔር፣ ናባኻ ንውከል እግዚኣብሔር። ኣታ መፍትሕ ኩሉ ድሓዝካ እግዚኣብሔር፣ መፍትሕ ኩሉ ብኢድካ እግዚኣብሔር፣ መፍትሕ ክትገብረልና እግዚኣብሔር ኣቦ። ድነበት ከብቅዕ እግዚኣብሔር፣ ሓይሊ ጸልማት ክቕንጠጥ እግዚኣብሔር፣ ውግን ወረ ውግን ደው ክብል እግዚኣብሔር፣ ኣብ ልዕሊ መራሕትን ኣብ ልዕሊ እግዚኣብሔር ኣቦ ናይ ውግእ መራሕትን እግዚኣብሔር ኣቦ ኢድካ ክትዝርግሕ እግዚኣብሔር ኣቦ ፍርሃትካ ክወርዶም ጎይታ በኢየሱስ ስም ንጽሊ ኣለና። ንጽሊ ኣለና ዘላለማዊ እግዚኣብሔር። ሃሌሉያ። እወ፣ ንፈልጦ ኢና እግዚኣብሔር ጥቕሚ ውግእን ውጽኢት ውግእን። ተጸሊና ኢና እግዚኣብሔር፣ ሓሊፍናዮ ኢና እግዚኣብሔር። ኣካላት ተባታቲኑ ርኢና ኢና ብዓይንና እግዚኣብሔር። ብፊልም ኣይኮና ንፈልጦ እግዚኣብሔር ዕንወት ውግእ። ብወረ ብዜና ኣይኮና ንፈልጦ እግዚኣብሔር። ብኣካል ርኢናዮ ኢና እግዚኣብሔር። ሎሚ መፍትሒ ካባኻ እግዚኣብሔር ኣቦ ክመጽእ ንጽሊ ኣለና። ያክል በል ኣታ ጎይታ፣ ያክል በል፣ ያክል በል እግዚኣብሔር በኢየሱስ ክርስቶስ ስም። ሃሌሉያ፣ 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 ሃሌሉያ። መፍትሒ ክገብሩ እዮም ኢልና ዝተጸበናዮም መፍትሒ ክገብሩ ይረኣናን። ሓድሽ ነገር ክገብሩ እዮም ኢልና ዝተጸበናዮም እግዚኣብሔር ሓድሽ ነገር ክገብሩ ይረኣናን። ሓድሽ ነገር ዝመጽእ ካባኻ ጥራይ እግዚኣብሔር። መፍትሒ እግዚኣብሔር ኣቦ ዝርከብ ካባኻ ጥራይ እግዚኣብሔር። በኢየሱስ ክርስቶስ ስም በዛ መዓልቲ እዚኣ እግዚኣብሔር ኣቦ ጽቡቕ ዜና ካባኻ እግዚኣብሔር ኣቦ ኣብ ገጽ ምድርና፣ ኣብ ገጽ ጎረባብቲ ሃገርና፣ ኣብዛ ምድሪ እዚኣ ዘለናዮ እግዚኣብሔር ኣቦ ክወርድ ንጽሊ ኣለና። መሳኹቲ ሰማያት ይከፈት በዚ ንግሆ እዚ። በኢየሱስ ክርስቶስ ስም መሳኹቲ ሰማያት ይከፈት። ካባኻ ሓድሽ ነገር ይምጻእ እግዚኣብሔር። ካባኻ ሓድሽ ነገር ይውረድ እግዚኣብሔር። ንዓኻ ዝንቅጥቀጡ፣ ንዓኻ ዝፈርሁ እግዚኣብሔር ኣቦ በኢየሱስ ክርስቶስ ስም ኣተንስእ እግዚኣብሔር ጎይታ ሰራዊት። ያክል በለና እግዚኣብሔር። ያክል በለና እግዚኣብሔር። ያክል በለና እግዚኣብሔር። ያክል በለና እግዚኣብሔር። ኣብቲ ነቓዕ እግዚኣብሔር ኣቦ በኢየሱስ ክርስቶስ ስም ደው ንብል ኣለና። ኣብቲ በደል ህዝብናን በደል ጎረባብትናን በደል ነገስታትናን በዛ ንግሆ እዚኣ ደው ንብል ኣለና እግዚኣብሔር። ብደም ወድኻ የሱስ ክርስቶስ መፈጸምታ ክትገብር እግዚኣብሔር ንጽሊ። ብደም ወድኻ የሱስ ክርስቶስ ነገራት ኩሉ ከብቅዕ ንጽሊ። ኦ ሃሌሉያ። ሕሱም ቃንዛ ደው ይበል ኣታ ጎይታ። ሕሱም ቃንዛ ደው ይበል በኢየሱስ ክርስቶስ። ዘብርስ ዘዕኑ ደው ይበል እግዚኣብሔር። ልቢ ሰባት ዘውርድ ደው ይበል እግዚኣብሔር። ደው ይበል ብጎይታ በኢየሱስ ክርስቶስ ስም በዚ ንግሆ እዚ። ሃሌሉያ። ልብና ምስናይ የእዳውና ናባኻ ነልዕል ኣለና። ኢየሱስ ክርስቶስ ጎይታ እዩ። ካብ ዘለናዮ ኩልና ክንትስእ ኢና እሞ ሓደ ጸሎት ክንጽሊ ኢና ኣሕዋት። ሃሌሉያ። ደው ክንብል ኢና ኣብ ቅድሚ እግዚኣብሔር። ሄይ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ጣልቃ ክኣቱ እዩ። ሰባትን መራሕትን ምሁራትን ብዝተፈላለየ ተመክሮ ዘለዎምን ኣትዮም ፍትሒ ከምፁ ዘይክእሉ ኣብ ገጽ ምድሪ እግዚኣብሔር ምስ ኣተወ ግን ኩሉ ሰናይን ጽቡቕን ክኸውን እዩ። እግዚኣብሔር ይመስገን። እግዚኣብሔር ጣልቃ ክኣቱ እዩ። ኢየሱስ ክርስቶስ ጎይታ እዩ። ከም ካብ እግዚኣብሔር ዝተቐበልናን ካብ እግዚኣብሔር ምሕረት ዝረኸብናን ህዝቢ ኮይንና ኣብ ቅድሚኡ ክንቀርብ ኢና። ኣምላኽ ይመስገን። እስኪ ነቲ ዝቐርብ መስዋእቲ ወይ ከዓኒ እንገብሮ ፕሮግራማት ኩሉ ከዓ እግዚኣብሔር ይመስገን 2 ደቂቕ ጥራይ ኢና ንገብር። እግዚኣብሔር ይባረኽ። ንመስዋእትና ክሕዝ ኣየራትና ዝዓጹ ከምቲ ኣብርሃም ኣብ ዘፍጥረት ምዕራፍ 15 ቁጽሪ 11 ድገብሮ ዝነበረ መስዋእቲ እግዚኣብሔር ይመስገን 2 ደቂቕ ክንጽሊ ኢና። ምኽንያቱ ኣብ ዝተኸፍተ ሰማያት ኮይና ምስ መንፈስ ኣምላኽ ኮይና እግዚኣብሔር ይመስገን ክንሰርሕን ክንዓይን። ኢየሱስ ክርስቶስ ጎይታ እዩ። ኩልና ተሲና ካብ ዙርያና እግዚኣብሔር ይመስገን፣ ካብ ልዕሌና፣ ካብ ልዕሊ እዛ ምድሪ እዚኣ፣ ካብ ልዕሊ እዚ ጉባኤ እዚ መስዋእትና ናብ እግዚኣብሔር ብትኽክል ከይዓርግ ዝዓጹ ኣየራት ዝሕዝ ዘበለ ኩሉ ኣብርሃም እንታይ ዝገብር ነይሩ? ኡሽ ይብሎም ነይሩ። እግዚኣብሔር ይመስገን። ነቶም ኣሞራታት ናብ እግዚኣብሔር እቲ መስዋእቲ ብትኽክል መታን ከይዓርግ ቅድሚኡ ኣሞራታትን ዝተፈላለዩ እንስሳን ከይበልዑ ኣብርሃም እንታይ ይገብሮም ነበረ ይብለና ቃል ኣምላኽ? ይሰጎም ነበረ ይብለና። እግዚኣብሔር ይመስገን። መስዋእትና ናብ ኣምላኽ ከይዓርግ ዝዓግት ዘበለ ከዓ ሕጂ እንታይ ክንገብሮ ኢና? 2 ደቂቕ ክንሰጎ ኢና ካብ ልዕሌና። እግዚኣብሔር ይመስገን። ሃሌሉያ። ካብ ተሓጒስና ከይንወፅእ፣ ባህ ኢልና ከይንወፅእ፣ ዓሪፍና ከይንወፅእ፣ ካብ እግዚኣብሔር ተቐቢልና ከይንወፅእ፣ እንሆ ንብዙሓት ከይንኸውን ኣየራትና ዝዓጹ ዘበለ ኩሉ በዛ ሰዓት እዚኣ ካብዚ ቦታ እዝን ካብ ልዕሊ እዛ ምድሪ እዚኣን ካብ ልዕሊ ሃገርናን ኡሽ ንብሎ ኣለና በኢየሱስ ክርስቶስ ስም። ንሰጎም ኣለና ብጎይታ በኢየሱስ ክርስቶስ ስም። ሃሌሉያ። ኣብ ዝተኸፍተ ሰማይ ግን እግዚኣብሔር ንዓኻ ንባርኸካ ኣለና። ኣብ ዝተኸፍተ ሰማይ ግን እግዚኣብሔር ንዓኻ ንውድሰካ ኣለና። ካብዚ ጉባኤ እዚ ዝወፅእ ቅኔን ዝማሬን እግዚኣብሔር ብዘይ ምኽልካል ናባኻ ይዕረግ። ኣብዚ ጉባኤ እዚ ዝዝረብ ቃል እግዚኣብሔር ኣቦ ኣብ ብዙሓት ዘስልጥን ዘቕንዕን ክኸውን እግዚኣብሔር ኣነ ይጽሊ ኣለኹ። ልቢ ብዙሓት ናባኻ ዝመልስ ክኸውን እጽሊ ኣለኹ። ከምኡ ስለ ዝገበርካዮ የመስግነካ። ክብሪ ኩሉ ንዓኻ ይኹን ብጎይታ በኢየሱስ ክርስቶስ ያው ሽም፣ ኣሜን። ናብቲ ዝስዕብ ኣገልግሎትና ክንሓልፍ ኢና። መዘምራን ናብዚ ክዕድሞም እየ እሞ ብመዝሙር ከዓ ኣብ ቅድሚ እግዚኣብሔር ክንቀርብ ኢና። ጎይታ የሱስ ሕዚ ዝባረኩም። እስኪ ብጭብጨባ በእልልታ ንእግዚኣብሔር። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ሃሌሉያ። ኢየሱስ ጎይታ እዩ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ሕጂ ድማ ናብ ኣምልኾ ክንሓልፍ ኢና። እግዚኣብሔር ይመስገን። ሃሌሉያ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ ነገር እኳ ኣይትጨነቑ ይብል። ኣሜን። ሃሌሉያ። ብጸሎትን ልማኖን ናብ እግዚኣብሔር ምቕራብ ናህና እዩ። ሃሌሉያ። ነገር ግን እግዚኣብሔር፣ ሃሌሉያ፣ ኣብ ግዚኡን ኣብ ሰዓቱን ከምዚ ሓውና ከጸልየና ዝጸንሐ ክኸውን እዩ። ኣሜን። ሃሌሉያ። ይከኣሎ እዩ እግዚኣብሔር። ይኽእል እዩ እግዚኣብሔር ንበል። ሃሌሉያ። እሱ ይኽእል እዩ። ሃሌሉያ። ነገራት ክቕይር ይኽእል እዩ። ሃሌሉያ። ንሱ ከኣሊ እዩ። ሃሌሉያ። ኤልሻዳይ እዩ። ሃሌሉያ። ኩሉ ዝኽእል እዩ። ሃሌሉያ። ንሰብ ዝጨነቖ፣ ሃሌሉያ፣ ንእግዚኣብሔር ግና ይከኣሎ እዩ። ኣሜን። ይከኣለካ እዩ ንበሎ። ሃሌሉያ። ይከኣለካ እዩ እግዚኣብሔር። ከኣሊ ኢኻ። ኣብ ዝተዓጽወ ማዕጾ ከኣሊ ኢኻ። ኣብ ዘይከኣል ነገር ከኣሊ ኢኻ። ንስኻ ኤልሻዳይ ኢኻ። ሃሌሉያ። ኣዶናይ ኢኻ። ሃሌሉያ። ኩሉ ትኽእል። ሃሌሉያ። ኩሉ ትገብር። ሃሌሉያ። ከኣልነትካ ንእውጅ ኣለና። ሃሌሉያ። ከም ትኽእል፣ ሃሌሉያ፣ ተኣማሚንና። ሃሌሉያ። ከም ትኽእል፣ ሃሌሉያ፣ ንኣምን ኢና። ሃሌሉያ። ሃሌሉያ። ይኣምነካ እየ ንበሎ። ሃሌሉያ። እሱ እሙን ኣምላኽ እዩ። ኣሜን። ንሱ እሙን እዩ። ሃሌሉያ። ንሱ ከኣሊ እዩ። ሃሌሉያ። ንሱ ይኽእል እዩ። ሃሌሉያ። ኣብ ነገር ኩሉ፣ ሃሌሉያ፣ ከኣሊ እዩ ጎይታ እግዚኣብሔር ንበል። ሃሌሉያ። ኢየሱስ ከኣሊ ኢኻ ኣብ ነገራት። ሃሌሉያ። ሃሌሉያ። ብኣፍና ክንእውጅ ከለና፣ ሃሌሉያ፣ ኣየራት ይጸሪ። ኣሜን። ንስኻ ትኽእል ኢኻ ንበሎ። ሃሌሉያ። ከኣሊ ኢኻ። ሃሌሉያ። ኤልሻዳይ ኢኻ። ሃሌሉያ። ከኣሊ ኢኻ። ሃሌሉያ። ነገራት ክትቅይሮ ትኽእል ኢኻ። ሃሌሉያ። ኩሉ ኣብ ኢድካ እዩ። ሃሌሉያ። ነገር ኩሉ ኣብ ኢዱ እዩ። ኣሜን። ንሱ ይኽእል እዩ። ሃሌሉያ። ከኣልነትካ በዚ ምሸት በዚ ረፍዲ እዚ ንእውጅ ኣለና። ሃሌሉያ። ከኣልነትካ፣ ሃሌሉያ፣ ንእውጅ ኣለና። ሃሌሉያ፣ ሃሌሉያ። ምሕረቱ ንዘለኣለም እዩ ዝነብር። ሃሌሉያ። ናይ እግዚኣብሔር ምሕረት ኣይተወድአን። ሕጂ ድማ ኣሎ። ሃሌሉያ። ሕጂ እውን ምሕረቱ ኣሎ። ኣሜን። ሃሌሉያ። ምሕረቱ ንዘለኣለም ይነብር እሞ ንእግዚኣብሔር ኣመስግንዎ። ሃሌሉያ። ሕጂ እውን ብምሕረት ዓይኑ ክጥምተና ይኽእል እዩ። ሕጂ እውን ብምሕረት፣ ሃሌሉያ፣ ኣይ ብክእለት ኣይ ብሓይልን ግናኸ ብምሕረትካ፣ ሃሌሉያ፣ ብምሕረቱ፣ ኣሜን፣ ብምሕረትካ፣ ሃሌሉያ፣ ኣይ ብክእለትናን፣ ሃሌሉያ፣ ብምሕረት፣ ሃሌሉያ። እግዚኣብሔር ይመስገን። ኣብ መዝሙር 118 ከንብብ እየ። ሃሌሉያ። እግዚኣብሔር ሰናይ እዩ። ኣሜን፣ ኣሜን። እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ። እግዚኣብሔር እንታይ እዩ? እግዚኣብሔር ኩሉ ግዜ፣ ሃሌሉያ፣ ትማልን ሎምን ንዘለኣለም ንሱ፣ ትማልን ሎምን ንዘለኣለም ንሱ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ንሱ ሰናይ እዩ። ሃሌሉያ፣ ሃሌሉያ። ነገራትና ብብዙሕ ነገር ዝደኸምና፣ ተስፋ ብብዙሕ ነገር ኣብዚ ምድሪ ከነጋጥመና ክእል፣ ነገር ግን እግዚኣብሔር እንታይ እዩ? ሰናይ እዩ። ሃሌሉያ። ንሱ ሰናይ እዩ። ንሱ ሰናይ እዩ። ሃሌሉያ። እግዚኣብሔር ይመስገን። ሃሌሉያ። እግዚኣብሔር ሰናይ እዩ። ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ምሕረቱ ንዘለኣለም ከም ዝነብር እስራኤል ይበል። ምሕረቱ ንዘለኣለም ከም ዝነብር ቤት ኣሮን ይበል። ምሕረቱ ንዘለኣለም ከም ዝነብር መን ይበል? እቶም ንእግዚኣብሔር ዝፈርህዎ ይበሉ። ንሕና ማለት እዩ። እግዚኣብሔር ይመስገን። እቶም ንእግዚኣብሔር ዝፈርሕዎ ይበሉ። ምሕረቱ ንዘለኣለም ይነብር እዩ። ምሕረቱ ይነብር እዩ። ምሕረቱ ይነብር እዩ። ምሕረቱ፣ ምሕረት እግዚኣብሔር ንመዓስ እዩ? ንዘለኣለም። ሃሌሉያ። ስለዚ በዚ ምሕረት ናይ ኣምላኽ እናተገረምና፣ ሃሌሉያ፣ እናተገረምና፣ ሃሌሉያ፣ እቲ ንዘለኣለም ዝነብር ምሕረቱ፣ ኣሜን፣ ንዘለኣለም ዝነብር ምሕረቱ፣ ሃሌሉያ፣ እናተገረምና ከነምልኾ ኢና። እግዚኣብሔር ይመስገን። ከነምልኾ ኢና። ሃሌሉያ። ሕጂ እውን፣ ሃሌሉያ፣ ንሱ ከመይ ከም ዝገብሮ ይፈልጥ እዩ። ሃሌሉያ። ንሕና ግና ምሕረቱ ክንእውጅ ኢና። ሃሌሉያ። ንሕና ግና ዕቤቱ ክንእውጅ ኢና። ሃሌሉያ፣ ሃሌሉያ። ኢየሱስ ተባረኽ። ሃሌሉያ፣ ሃሌሉያ። ብምሕረት ዓቢ፣ ሃሌሉያ፣ ከኣሊ ኢኻ እግዚኣብሔር። ሃሌሉያ። ስለ ምሕረትካ ተመስገን ጎይታ። ሃሌሉያ፣ ሃሌሉያ ኢየሱስ። ሃሌሉያ፣ ሃሌሉያ። እናተገረምና፣ ሃሌሉያ፣ ብምሕረቱ። ኣሜን። ሃሌሉያ፣ ሃሌሉያ ኢየሱስ። ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ ባህ እናበለኒ ይኣቱ መቕደስካ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ። መስዋእቲ ሒዘ፣ መስዋእቲ ሒዘ ይቐርብ ናባኻ፣ ይቐርብ ናባኻ። ኣገሪሙኒ፣ ኣገሪሙኒ ብዝሒ፣ ብዝሒ ምሕረትካ ባህ እናበለኒ ይኣቱ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ። መስዋእተይ፣ መስዋእቲ ሒዘ ይቐርብ ናባኻ፣ ይኣቱ መቕደስካ። ብዝሒ ምሕረትካ፣ ብዝሒ ምሕረትካ ሎሚ እውን ዕድል ሂቡኒ ክኣቱ ናባኻ። ብዝሒ ምሕረትካ፣ ብዝሒ ምሕረትካ ሎሚ እውን፣ ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 የሱስ። የሱስ፣ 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 የሱስ። ንዓይሲ ምሕረትካ በዚሑለይ እኔኹ፣ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ፣ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ፣ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ፣ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ፣ እኔኹ ቅድሜኻ ደው ኢለ። በዚሑለይ እኔኹ፣ እኔኹ ቅድሜኻ ደው ኢለ ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ሃሌሉያ፣ ሃሌሉያ፣ ኢየሱስ ምሕረትካ እዩ። ሃሌሉያ፣ ካብ ምሕረትካ እዩ። ሃሌሉያ፣ ኣይ ብክእለትናን፣ ሃሌሉያ፣ ደው ምባልና ካባኻ እዩ። ሃሌሉያ፣ ኢየሱስ፣ ሃሌሉያ፣ ሃሌሉያ፣ ኢየሱስ ተባረኽ። ሃሌሉያ፣ ሃሌሉያ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ በይንኻ ኢኻ የሱስ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ሃሌሉያ። ብዝሒ ምሕረትካ ሎሚ እውን ዕድል ሂቡኒ ክኣቱ ናባኻ። ብዝሒ፣ ብዝሒ ምሕረትካ ሎሚ እውን ዕድል ሂቡኒ ክኣቱ ናባኻ። የሱስ፣ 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 ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ፣ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ጸጋኻ፣ ንዓይሲ ጸጋኻ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ደገፍካ፣ ንዓይሲ ደገፍካ በዚሑለይ እኔኹ፣ እኔኹ ቅድሜኻ ደው ኢለ። ንዓይሲ በዚሑለይ እኔኹም ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ፣ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ሃሌሉያ ኢየሱስ፣ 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 ኢየሱስ። ኣብ ታሪኽ ሰብ ግሉይ ኮይንካ ተረኺብካ፣ ዘይትጽብጽብ፣ ዘይትጽብጽብ ሓጢኣት ንድሕሪት፣ ንድሕሪት ተመሊስና። ከመይ ዝበለ፣ ከመይ ዝበለ እቲ ባህርያትካ፣ እቲ ባህርያትካ ኣብ ጸጽባሕ፣ ኣብ ጸጽባሕ ሓድሽ ብምሕረት፣ ብምሕረት ምሉእ። ኣብ ታሪኽ፣ ኣብ ታሪኽ ሰብ ፍሉይ ኮይንካ፣ ኮይንካ ተረኺብካ፣ ዘይትጽብጽብ፣ ዘይትጽብጽብ ሓጢኣት ንድሕሪት፣ ንድሕሪት ተመሊስና። ከመይ ዝበለ፣ ከመይ ዝበለ እቲ ባህርያትካ፣ እቲ ባህርያትካ ኣብ ጸጽባሕ፣ ኣብ ጸጽባሕ ሓድሽ ብምሕረት፣ ብምሕረት ምሉእ። ኣነስ ይገርመኒ፣ ኣነስ ይገርመኒ ምሕረትካ፣ ምሕረትካ፣ ፍቕርኻን ለውሃትካ። ኣነስ ይገርመኒ፣ ኣነስ ይገርመኒ ትዕግስትኻ ንዓይ ምጻንካ። ኣነስ ይገርመኒ፣ ኣነስ ይገርመኒ ምሕረትካ፣ ፍቕርኻ፣ ለውሃትካ። ኣነስ ይገርመኒ፣ ኣነስ ይገርመኒ ትዕግስትኻ ንዓይ ምጻርካ። ሃሌሉያ። ኣብ ታሪኽ ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ፣ ዘይትጽብጽብ ሓጢኣት ንድሕሪት ተመሊስካ። ከመይ ዝበለ፣ ከመይ ዝበለ እዩ እቲ ባህርያትካ፣ እቲ ባህርያትካ ኣብ ጸጽባሕ፣ ኣብ ጸጽባሕ ሓድሽ ብምሕረት ምሉእ። ኣነስ ይገርመኒ፣ ኣነስ ይገርመኒ ምሕረትካ፣ ፍቕርኻን፣ ፍቕርኻን ለውሃትካ። ኣነስ ይገርመኒ፣ ኣነስ ይገርመኒ ትዕግስትኻ ንዓይ ምጻርካ። ሃሌሉያ፣ ሃሌሉያ። ተገርም ኣምላኽ ኢኻ። ሃሌሉያ። ተገርም። ሃሌሉያ። ከማኻ ዝበለ የለን። ሃሌሉያ። ከማኻ ዝበለ ኣምላኽ፣ ሃሌሉያ፣ የለን። ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ኢየሱስ፣ ሃሌሉያ። ኣሜን፣ ሃሌሉያ። ኣየ እቲ ፍቕርኻ፣ ፍቕርኻ፣ ወዳጄ መዓሙ፣ ወዳጄ መዓሙ፣ ናብ ራህዋ፣ ናብ ራህዋ ተውፅኦ ንሽጉር፣ ንሽጉር ንጭኑ። ከማኻ፣ ከማኻስ መን ኣሎ ዝፈርድ ብጽድቂ? ኣይርኤኹን፣ ኣይርኤኹን ፍጹም ብሓቂ፣ ብሓቂ። ኣየ እቲ ፍቕርኻ፣ ኣየቲ ፍቕርኻ ወዳጄ፣ ወዳጄ መዓሙ ንራህዋ ናብ ራህዋ ተውፅእ ንሽጉር፣ ንሽጉር ንጭን ከማኻ፣ ከማኻስ መን ኣሎ ዝፈርድ፣ ዝፈርድ ብጽድቂ? ኣይርኤኹን፣ ኣይርኤኹን ፍጹም ብሓቂ፣ እወ ብሓቂ። ኣነስ ይገርመኒ፣ ኣነስ ይገርመኒ ምሕረትካን ፍቕርኻን ለውሃትካን። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ፣ ኣነስ ይገርመኒ ምሕረትካን ፍቕርኻን ለውሃትካን። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ፣ ኣነስ ይገርመኒ ምሕረትካን ፍቕርኻን ለውሃትካ። ኣነስ ይገርመኒ፣ ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ፣ ኣነስ ይገርመኒ ምሕረትካን ለውሃትካ። ሃሌሉያ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ፣ ኣነስ ይገርመኒ ምሕረትካን ፍቕርኻን ለውሃትካን። ኣነስ ይገርመኒ ትዕግስትኻ ንዓይ ምጻርካ። ሃሌሉያ። ኣብ ታሪኽ ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ። ከመይ ዝበለ፣ ከመይ ዝበለ እዩ እቲ ባህርያትካ፣ ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ከመይ ዝበለ፣ ከመይ ዝበለ እዩ እቲ ባህርያትካ፣ ኣብ ጸጽባሕ ሓድሽ ብምሕረት፣ ብምሕረት ምሉእ ኢኻ። ሃሌሉያ። ኣነስ ይገርመኒ ፍቕርኻ፣ ፍቕርኻን ምሕረትካን ለውሃትካን። ኣነስ ይገርመኒ ትዕግስትኻ ንዓይ ምጻርካ። ሃሌሉያ፣ ሃሌሉያ። ተገርም ኢኻ እግዚኣብሔር። ሃሌሉያ። ተገርም ኣምላኽ። ሃሌሉያ። ከማኻ የለን። ሃሌሉያ። ፍሉይ ኣምላኽ ኢኻ። ሃሌሉያ። ፍሉይ። ሃሌሉያ። ከማኻ ዝበለ የለን። ሃሌሉያ። ኣምልኾ፣ ስግደት፣ ውዳሴ ኩሉ ይግብኣካ እግዚኣብሔር። ሃሌሉያ። ይግብኣካ ምስጋና፣ ኣምልኾ ይግብኣካ። ሃሌሉያ። ክብሪ ክትወስድ ንስኻ ብቑዕ ኢኻ። ሃሌሉያ። ክብሪ፣ ኣምልኾ፣ ስግደት፣ ሃሌሉያ፣ ንዑ ንበይኑ። ኣሜን። ንዑ ንበይኑ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣመስጊና፣ ሃሌሉያ፣ ኣይንጸግበካን፣ ሃሌሉያ። ከማኻ ዝበለ ኣምላኽ ስለ ዘየለ፣ ሃሌሉያ። ኣመስጊነ ኣይጸግበካን እየ፣ ሃሌሉያ፣ ክንብሎ ኢና፣ ሃሌሉያ። ሕጂ ድማ እግዚኣብሔር ይመስገን፣ ሃሌሉያ። ይግብኦ እዩ፣ ኣሜን። ንሱ ይግብኦ እዩ፣ ኢየሱስ ይግብኦ እዩ፣ ሃሌሉያ፣ ሃሌሉያ። ክብሪ ክትወስድ፣ ሃሌሉያ። ራባና ማሾ ፕራዳ ላላባጋ ሳፕራዲያና ናማጋ። ሃሌሉያ፣ ነምልኮ፣ ሃሌሉያ። ይግብኣካ እዩ፣ ሃሌሉያ። ክብሪ ክትወስድ፣ ሃሌሉያ። ኣምልኾ ክትወስድ፣ ሃሌሉያ። ውዳሴ ክትወስድ ንበይንኻ ብቑዕ ኢኻ፣ ሃሌሉያ፣ ሃሌሉያ፣ ሃሌሉያ። ተባረኽ፣ ሃሌሉያ። ኢየሱስ ተመስገን፣ ሃሌሉያ፣ ሃሌሉያ፣ ሃሌሉያ። ተመስገን። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ተመስገን። ሃሌሉያ፣ ሃሌሉያ። ዘይትጽገብ፣ ዘይትጽገብ፣ ዘይትምን፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ተረኺብ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ተረኺብ። ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ኣእላፋት ኣሽሓት የሱስ ተረኺብካ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ። ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ተረኺብካ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት ሓደ ንበይንኻ የሱስ፣ ካብ ኣእላፋት ኣሽሓት የሱስ፣ ሓደ ንበይንኻ የሱስ፣ ካብ ኣእላፋት ኣሽሓት የሱስ። ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ፣ ካብ ኣእላፋት ኣሽሓት የሱስ፣ ሓደ ንበይንኻ የሱስ፣ ካብ ኣእላፋት ኣሽሓት የሱስ፣ ሓደ ንበይንኻ የሱስ፣ ካብ ኣእላፋት ኣሽሓት የሱስ። ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ፣ ካብ ኣእላፋት ኣሽሓት፣ ሓደ ንበይንኻ የሱስ፣ ካብ ኣእላፋት ኣሽሓት የሱስ፣ ሓደ ንበይንኻ የሱስ፣ ካብ ኣእላፋት ኣሽሓት የሱስ። ሃሌሉያ። ንሱ በይኑ፣ ኣሜን፣ ክምለኽ ዝግብኦ። ሃሌሉያ። ኣሜን። ንሱ በይኑ እዩ። ሃሌሉያ። ሃሌሉያ። ቅድመይ ዝነበሩ ቅዱስ ኢሎምኻ፣ ኣነ እውን ብግደይ የሱስ ቅዱስ ኢኻ እብለካ። ቅዱስ ቅዱስ ኢለ እሞ መዓስ ጸጊበካ? ቅዱስ ኢኻ ኢለ ኣነስ መዓስ ጸጊበካ? ቅዱስ ቅዱስ ኢለ እሞ መዓስ ጸጊበካ? ቅዱስ ኢኻ ኢለ ኣነስ መዓስ ዘይትጽገብ፣ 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 ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣላፋት ኣሽሓት የሱስ ተረኺብካ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣላፋት ኣሽሓት የሱስ ሓደ ንበይንኻ የሱስ ጥራይ ኢኻ። ካብ ኣላፋት ኣሽሓት የሱስ ሓደ ንበይንኻ የሱስ፣ ካብ ኣላፋት ኣሽሓት የሱስ ሓደ ንበይንኻ የሱስ ጥራይ ኢኻ። ካብ ኣላፋት ኣሽሓት የሱስ ኣይጸግበካን ተዘመርኩልካ፣ ኣይጸግበካን ተሸብሸብኩልካ፣ ኣይጸግበካን ተጣቓዕኩልካ፣ ተዓለልኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ። ጸግበካን ኣይጸግበካን ተዘመር ኣመስጊነካ፣ ኣይጸግበካን ኣመስጊንኩልካ፣ ሸብሸብ ኣሽብና ሸብሽበልካ፣ ተሸብሸብኩልካ፣ ኣይጸግበካ ተጣቓዕኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ። ኣይጸግበካ፣ ኣይጸግበካ ተዘመርኩልካ፣ ተዘመርኩልካ፣ ኣይጸግበካ ኣመስጊነካ፣ ኣመስገንኩልካ፣ ኣይጸግበካ ተሸብሸብኩልካ፣ ተሸብሸብኩልካ፣ ኣይጸግበካ ተዓለልኩልካ፣ ተዓለልኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ምሕረተኛ፣ ዘይትጽገብ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ። ተዘመርኩልካ፣ ኣይጸግበካ ተዘመርኩልካ፣ ተዘመርኩልካ፣ ኣይጸግበካ ተሸብሸብኩልካ፣ ተሸብሸብኩልካ፣ ኣይጸግበካን ተዓለልኩልካ። እልልታ፣ ሃሌሉያ። ኣቤሎ፣ ሃሌሉያ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ። ኣይጸግበካን፣ ኣይጸግበካን ተዘመርኩልካ፣ ኣይጸግበካን ተሸብሸብኩልካ፣ ኣይጸግበካን ተጣቓዕኩልካ፣ ኣይጸግበካን። ሃሌሉያ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ። ዘይትጽገብ ዘይትምኖ ምሕረተኛ ኢኻ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምሕረተኛ ኢኻ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምሕረተኛ ኢኻ። እንተ ፈቲኻዮ ባንተ ኢሉካ፣ እዚ እዩ ዘሎኒ ዝኸውን ንዓ። እንተ ፈቲኻዮ፣ እንተ ፈቲኻዮ ባንተ ኢሉካ፣ እዚ እዩ ዘሎኒ ዝኸውን ንዓ። እንተ ፈቲኻዮ፣ እንተ ፈቲኻዮ ባንተ ኢሉካ፣ እዚ እዩ ዘሎኒ ዝኸውን ንዓ። እንተ ፈቲኻዮ፣ እንተ ፈቲኻዮ ባንተ ኢሉካ፣ ዘሎኒ ንሱ እዩ ዝኸውን ንዓኻ። እንተ ፈቲኻዮ ባንተ ኢሉካ፣ ዘሎኒ ንሱ እዩ ዝኸውን ንዓኻ። ገና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና። ኣምልኾ ገና፣ ገና ኣሎኒ ኣምልኾ፣ ገና፣ ገና ኣሎኒ ውዳሴ፣ ገና፣ ገና ኣሎኒ ውዳሴ፣ ገና፣ ገና ኣሎኒ ውዳሴ፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ። እንተ ፈቲኻዮ ባንተ ኢሉካ፣ ዘሎኒ ንሱ እዩ ዝኸውን ንዓኻ። እንተ ፈቲኻዮ ባንተ ኢሉካ፣ እዚ ንሱ እዩ ዝኸውን ንዓ። እንተ ፈቲኻዮ፣ እንተ ፈቲኻዮ ባንተ ኢሉካ፣ ዘሎኒ ንሱ እዩ ዝኸውን ንዓኻ። ገና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ኣምልኾ፣ ገና፣ ገና ኣሎኒ ኣምልኾ፣ ገና፣ ገና ኣሎኒ ኣምልኾ፣ ገና፣ ገና፣ ገና ኣሎኒ ኣምልኾ፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ጣቕዒት፣ ገና፣ ገና ኣሎኒ ጣቕዒት፣ ገና፣ ገና ኣሎኒ ጭብጨባ፣ ገና፣ ገና ኣሎኒ ጭብጨባ፣ ገና፣ ገና ኣሎኒ ሽብሸባ፣ ገና፣ ገና ኣሎኒ ሽብሸባ። እንተ ፈቲኻዮ ባንተ ኢሉካ ዝኸውን ንዓኻ። እንተ ፈቲኻዮ ባንተ ኢሉካ፣ ዘሎኒ ንሱ እዩ ዝኸውን ንዓኻ። እንተ ፈቲኻዮ ባንተ ኢሉካ፣ ዘሎኒ ንሱ እዩ ዝኸውን ንዓኻ። ኣቤሎ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና። ኣምልኾ ገና፣ ገና ኣሎኒ ኣምልኾ፣ ገና፣ ገና ኣሎኒ ኣምልኾ፣ ገና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና። ኣምልኾ ገና፣ ገና ኣሎኒ ኣምልኾ፣ ገና፣ ገና ኣሎኒ ኣምልኾ። ጭብጨባ ገና፣ ገና ኣሎኒ ጭብጨባ፣ ገና፣ ገና ኣሎኒ ጭብጨባ፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና። ኣይጸግበካኔ ተዘመርኩልካ፣ ኣይጸግበካኔ ኣመስጊነካ፣ ኣይጸግበካ ተሸብሸብኩልካ፣ ተሸብሸብኩልካ፣ ኣይጸግበካኔ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ኣይጸግበካን እየ ተዘመርኩ ተዘመርኩልካ። ኣይጸግበካን እየ ኣመስጊነልካ። ኣይጸግበካን ተሸብሸብ ተሸብሸብኩልካ። ኣይጸግበካን እየ ተጨብጨብኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ኣይጸግበካን እየ ተዘመርኩልካ። ኣመስግን ኣይጸግበካ ኣመስግነካ ኣመስጊነካ። ኣይጸግበካን ተሸብሸብኩልካ ተሸብሸብኩልካ። ኣይጸግበካን እየ ተዓለልኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ሃሌሉያ ሃሌሉያ። ኣምልኾ ሃሌሉያ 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 ሃሌሉያ። ኦ የሱስ ሃሌሉያ። የኽብረካ ካብ ልበይ የኽብረካ የኽብረካ ካብ ልበይ የምልኸካ። ህያው ከም ዝኾንካ ይእመነካ። ኩሉ ከም ትኽእል ከም ዘይትልወጥ እነሆ እምስክር ተግባር ኣእዳውካ። ህያው ከም ዝኾንካ ከም ዘይትልወጥ እነሆ እምስክር ተግባር ኣእዳውካ። የኽብረካ የኽብረካ ካብ ልበይ የኽብረካ የምልኸካ ካብ ልበይ የምልኸካ። ህያው ከም ትኽእል ይእመነካ። ህያው ከም ዝኾንካ ከም ዘይትልወጥ እነሆ ይምስክር ተግባርካ። ህያው ከም ዝኾንካ ከም ዘይትልወጥ እነሆ ይምስክር ተግባርካ። ርእየዮ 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 ጎይታ ርእየዮ ስራሕካ። ከምልኸካ ድልው ድልው እዩ ልበይ ከንግሰካ ንገሰለይ። ከምልኸካ ከምልኸካ ድልው እዩ ልበይ ከንግሰካ ንገሰለይ። ርእየዮ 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 ጎይታ ርእየዮ ስራሕካ። ከምልኸካ ድልው እዩ ልበይ ከንግሰካ ንገሰለይ። ፈትየ ፈትየ የምልኸካ ፈትየ ፈትየ የምልኸካ ፈትየ የኽብረካ ፈትየ የኽብረካ ፈትየ ፈትየ የኽብረካ ፈትየ ግዛኣካ ፈትየ ግዛኣካ። የኽብረካ፣ ፈትየ የኽብረካ፣ ፈትየ፣ ፈትየ የኽብረካ፣ ፈትየ። ፍግም ይብል፣ ፍግም ይብል፣ ፍግም ይብል፣ ፍግም ይብል ጎይታ ኣብ ቅድሜኻ። ነቲ ጥዑም፣ ነቲ ጥዑም ሽቶይ እሰብሮ ንዓኻ፣ ክብረይ ዝብሎ ኩሉ እነሆልካ። ነቲ ጥዑም ሽቶ፣ ነቲ ጥዑም ሽቶይ እሰብሮ ንዓኻ፣ ክብረይ ዝብሎ ኩሉ እነሆልካ። ፈትየ፣ ፈትየ የምልኸካ፣ ፈትየ፣ ፈትየ እሰግደልካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የግዝኣካ፣ ፈትየ የኽብረካ፣ ፈትየ የኽብረካ፣ ፈትየ፣ ፈትየ የኽብረካ፣ ፈትየ ሰግደልካ፣ ፈትየ ሰግደልካ፣ ፈትየ፣ ፈትየ ሰግደልካ፣ ፈትየ ሰግደልካ፣ ፈትየ ሰግደልካ፣ ፈትየ፣ ፈትየ ሰግደልካ፣ ፈትየ ሰግደልካ፣ ፈትየ ሰግደልካ፣ ፈትየ፣ ፈትየ ሰግደልካ፣ ፈትየ ግዝኣካ፣ ፈትየ ግዝኣካ፣ ፈትየ፣ ፈትየ ግዝኣካ፣ ፈትየ፣ ፈትየ፣ ፈትየ ይፈርሃካ፣ ፈትየ፣ ፈትየ ይፈርሃካ፣ ፈትየ፣ ፈትየ፣ ፈትየ የኽብረካ፣ ፈትየ፣ ፈትየ የኽብረካ፣ ፈትየ የምልኸካ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ። ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ የሱስ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ የሱስ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ የሱስ ህያው ኢኻ፣ ህያው፣ ህያው ኢኻ፣ የሱስ ህያው ኢኻ፣ ህያው ኢኻ፣ የሱስ ህያው ኢኻ፣ ህያው። ህያው ኢኻ፣ ህያው ኢኻ፣ ህያው ኢኻ፣ የሱስ ህያው ኢኻ። ኣምላኽ ይመስገን። ከመይ ጸኒሕኩም? እንኳዕ ደሓን መጻኹም። መዘምራን ጎይታ ይባርኽኩም፣ ጸጋ የብዝሓልኩም፣ ተባረኹ። እስከ መጽሓፍ ቅዱስ ዝሓዝኩም ትንቢት ኢሳያስ 64። ኣሸር ናብዚ እናመጻኹም ከለኹም ናብዚ ንዓሸር። ትንቢት ኢሳያስ 64 ፍቕዲ 4። ረኺብኩማ? ነቶም ዝጽበይዎ ከምቲ ንስኻ ዝገብር ካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ ኣይተዘነየን፣ ዓይኒ እውን ከቶ ኣይረኣየቶን። እስከ ብሓደ ኮይና ክንደግሞ ኢና። ዋን፣ ቱ፣ ስሪ፣ ጎ። ኣሜን። ብዙሕ ሰብ ብዙሕ ነገር ይጽበ እዩ። ኣማልኽቲ ኣህዛብ ኣዒንቲ ኣለዎም ኣይርእዩን፣ ኣእዛን ኣለዎም ኣይሰምዑን፣ ኣእዳው ኣለዎም እንታይ ይገብሩን እዮም። ኣምላኽና ግና ዝሰምዕ፣ ዝርኢ፣ ዝምልስ እዩ። ኣምላኽ ይመስገን። ነቶም ዝጽበይዎ ቀረባ እዩ ኣምላኽ። ከምቲ ንሱ ገይሩ ጽቡቕ ነገር ዝገብር ድማ የለን። ንኣምላኽ ተጸበይዎ። ኣምላኽ ይመስገን። እስከ ንእግዚኣብሔር ኢልና ሒዝና ዝመጻና ኣብ ኢድኩም ክትሕዝዎ ኢኹም፣ የማናይ ኢድኩም ክንጽሊ ኢና ብሓባር። እቲ ንቤት ኣምላኽ ኢልና ሒዝናዮ ዝመጻና ኣብ የማናይ ኢድኩም ክትገብሩ ኢኹም እሞ ክንጽሊ ኢና። ጎይታ ነመስግነካ ኣለና። ካብቲ ዝሃብካና ንዓኻ ንህብ ኣለና እሞ እግዚኣብሔር ቅዱስ ብሽም የሱስ ደስ ኢሉና ኣብ ቅድሜኻ መስዋእቲ ጌርና ንስውኦ። እግዚኣብሔር ቅዱስ ነቶም ክህቡ እናደለዩ ዝውሃብ ዘይብሎም ድማ ሰማያት ትኸፍት ንስኻ ኢኻ እሞ እግዚኣብሔር ቅዱስ ብሽም የሱስ ክርስቶስ ሰማያቶም ይከፈት። ህዝብኻ ድማ ፈትዩ እግዚኣብሔር ንዓኻ ይሃብካ። እቲ ዝዋጻእ ገንዘብ ድማ ኣብ መዓላ ክውዕል እግዚኣብሔር ጥበብ ምስትውዓል ክትህብ ንጽሊ። ስለ ሰማዕኻና ተመስገን። ትሕዝቶ ደቅኻ ባረኽ። ብሽም የሱስ ኣሜን። እግዚኣብሔር ይመስገን። ኩሉ ሰላም ድዩ? ዓዲ ኣማን ኣሎ? ኣምላኽ ይመስገን። ምናልባሽ ኣብ ማእኸልና ኣጋይሽ እንተለኹም፣ መጀመርያ ግዜ ኣብ ማእኸልና ዝመጻኹም ኣጋይሽ እንተለኹም ክንቅበለኩም። ሓደ ሰብ እዚኣ ርኢ ኣለኹ፣ ካልእ እንተሎ በቲ እውን ርኢ ኣለኹ፣ ካልእ እንተሎ በዚ፣ እሺ፣ ካብ ዘለኹም ክትንስኡ እሞ ካብ ዘለኹም ሓፍ ሓፍ በሉ። ሓፍ፣ ካልእ ኸዓ ኣጆኹም ሓፍ። ኦኬ። ከመይ ጌርና ኢና ንቕበሎ መጀመርያ? ኣምላኽ ይመስገን። ክንላለየኩም ቤት ኣቦኹም እዩ። ካበይ ከም ዝመጻኹም፣ ሽምኩም ካበይ ከም ዝመጻኹም ብኣኻ ክጅምር። ቤትኤል፣ ቤትኤል ካብ ኣዲስ ኣበባ። ከመይ ጌርና ኢና ንቕበላ? ፋኑኤል ካብ ኣዲስ ኣበባ። ከመይ ጌርና? እሺ። ናጽነት ብስራት ካበይ? ካብ ጀርመን። ቀጽል። ኤርምያስ ካብ ኤርትራ። ትእማር ካብ ኣዲስ ኣበባ። ሳምሶን ካብ ካናዳ። ኮፍ በሉ፣ ጎይታ ይባርኽኩም። እስከ ጽቡቕ ጌርና ነጠቓዓሎም። ደጊመ እንኳዕ ደሓን መጻኹም እብለኩም ስም ቤተ ክርስቲያን። ክሳዕ ኣብዚ ዓዲ ዘለኹም ክትግልገሉ፣ ከተገልግሉ እቲ ደገ ክፉት እዩ። ኣበይናይ ኢኹም በጺሕኹም? ትምህርቲ ውድብ መዝሙር፣ ትምህርቲ ድሕነት ዘይተምሃርኩም ተሊኹም ድማ ኣገልገልቲ ኣለዉ፣ ንዖም ርኸቡ ኢኹም። እግዚኣብሔር ይባርኽኩም። ብዙሕ መተንባህታ የብለይን። ሓሙስ ሓሙስ ጽቡቕ ዝኾነ ግዜ ኣለና። እቶም ትኽእሉ ሓሙስ ሰዓት 5 መጺኹም ተኻፈሉ። ጃስት 2 ሃዋርስ፣ 2 ሰዓት። ሓሙስ ሰዓት 5 ክሳብ ሰዓት 7 መጺኹም ተኻፈሉ። ከምኡ ካልእ እቶም ጥዕመኩም ድማ ንግሆ ንግሆ ድማ ካብ ሰዓት 8 ክሳብ 10 ዝኸይድ ናይ ጸሎት ግዜ ኣለና። እቶም ትኽእሉ መጺኹም ተጸሊኹም ጽቡቕ እዩ። ኣምላኽ ይመስገን። እዛ ግዜ ንሪኣ ኣለና። ዝጽሊ ጥራይ እዩ ጸጋ ዝቕበል ካብ እግዚኣብሔር። ኔክስት ዊክ ድማ ከም ሎም ሰንበት ማለት እዩ ኮንሰርት ኣለና፣ ናይ ኤልሳ ናይ መዝሙር ማለት እዩ። እታ ካሴት ክዝርግሓ መስለኒ ሽዑ ሓቀይ? ያ፣ እታ ካሴት ክዝርግሓ። ኩልኹም ከኣ እቶም ትኽእሉ ንካሴት ንምግዛእ ከኣ ኢንካሬጅ እዩ። ጎይታ ይባርኽኪ ኤልሲ። ኣምላኽ ይመስገን። እስከ ሎማዓንቲ እግዚኣብሔር ክዛረበኒ ኢሉ ተዳልዩ ዝመጸ ሰብ ኣሎ? እቶም ኣእዳውኩም ሓፍ ዘይበልኩም ኣይተዳለኹምን? ኣይተዳለኹምን ማለት እዩ። እስኪ ሎሚ በሉ፣ እግዚኣብሔር ንዓይ ሓድሽ ነገር ኣለዎ። ሎሚ በሉ፣ ከም ዝኣተኽዎ ኣይምለስን እየ። እግዚኣብሔር ክዛረበኒ እዩ፣ ኣነ ድማ ክሰምዖ እየ። ኣብ ህይወተይ ድማ 30፣ 60 ዘይኮነስ 100 እንታይ ክገብር እዩ? እንታይ ክገብር እዩ? ከም ቃልኩም ይኹነልኩም። ኣሜን። ሎማዓንቲ ብቓል ተገልግለና ዘማሪት ኣገልጋሊት ኤልሳ ሰሎሞን። ከመይ ጌርና ንቕበላ? No. እግዚኣብሔር ግን ክረዳኒ። ኣሜን። Oh, you see, this is part of the nervousness. እግዚኣብሔር ይባረኽ። ኣሜን። እግዚኣብሔር እዩ ዝዛረብ ንህዝቡ። እሱ ይረድእ እዩ። ስለዚ ሎማዓንቲ ክዛረበና እዩ። ክብሪ ንዑ ይኹን። ኣሜን። ንነፍሲ ወከፍና ዝኸውን ቃል ኣለዎ። እግዚኣብሔር ይባረኽ። እስከ ክንጸሊ ኢና። ሃሌሉያ። እንዳጸለና ሓደ ቃል ከንብበ። ሬክሎ ዳቫሽያ ካፓታራ ቫንዲያ። ሃሌሉያ። ቁራጽ ሓድሽ ዓለባ ኣብ ብላይ ክዳን ዘልግብ የልቦን። እንተዘይኮነስ ነቲ ጥዑይ ይልክሞ፣ ምቕዳዱ ኸኣ ዝገደደ ይኸውን። ንሓድሽ ወይኒ ኣብ ኣረገውቲ ኣሕርብቲ ኣየዕርቕዎን። እንተዘይኮነስ እቲ ሓድሽ፣ እቲ ኣሕርብቲ ኣየዕርቕዎን። እንተዘይኮነስ እቲ ኣሕርብቲ ይቕደድ፣ እቲ ወይኒ እውን ይፈስስ፣ ኣሕርብቲ ኸኣ ይባላሾ። ንሓድሽ ወይኒ ግና፣ እግዚኣብሔር ይመስገን፣ ንሓድሽ ወይኒ ግና ኣብ ሓደሽቲ የሕርብቲ የዕርቕዎ፣ ክልቲኦም ድማ ይእርነቡ። ሃሌሉያ። ሬቦስ ካናቫድያ። እግዚኣብሔር ሎማዓንቲ ክትዛረበና ንጸሊ ኣሎና። እግዚኣብሔር ሓድሽ ወይኒ፣ ሓድሽ ቅብኣት፣ ሓድሽ ዘይቲ፣ ሓድሽ ክቡር ነገር ኣብ ህይወትና ክዓዪ ዝመደብካዮ፣ ሓደሽቲ ኣሕርብቲ ኮይንና ክንርከብ እግዚኣብሔር ብምሕዳስ ሓሳብና ክንልወጥ ሎሚ እግዚኣብሔር ንዓና ዝኸውን ቃል ስለ ዘለካ ኣመስግነካ ኣለኹ። ቃልካ እግዚኣብሔር ካብ ክልተ ዝኣፉ ሰይፊ ዝበልሕ እዩ። ኣብ መንጎ ምሕላንን ሓሳብን ዝፈርድ፣ ኣንጉዕን፣ ሃሌሉያ፣ ነፍስን መንፈስን ዝፈላሊ ህያውን መስለጥን እሞ ብየሱስ ክርስቶስ ስም ሎማዓንቲ ምስላጥን ምቕናዕን ክገብር ኣብ ነፍሲ ወከፍ ህይወት እጸሊ ኣለኹ። ቃለይሲ ከምቲ፣ ሃሌሉያ፣ ሓውን መዶሻን ዘይኮነን፣ ከምቲ መዶሻ ንኻውሕ ሃደሽደሽ ዘብል፣ ከምቲ ሓዊ ንሓሰርን ጉንድን ዝበልዕ፣ ንወርቂ ድማ ዝኹልዕ፣ በኢየሱስ ክርስቶስ ስም ኣብ ህይወትና ዘሎ ሓሰርን ጉንድን ሎማዓንቲ ብቓልካ ክብላዕ፣ ኣብ ህይወትና ዘሎ ክቡር ዕንቁን ብሩርን ኣልማዝን ድማ ብሓዊ ክኹላዕ ብቓልካ ክትዛረበና ንጸሊ ኣለና። ቃለይሲ እግዚኣብሔር፣ ሃሌሉያ፣ ከምቲ ንምድሪ ማይ ዘኒቡ ከየጥለለ፣ ከየተርኮሰ፣ ከየብቆለ፣ ነቲ ዘራኢ ዘርእን ቀለብን ከይሃበ ናባይ ዘይምለስ ዝበልካዮ፣ ሎማዓንቲ እግዚኣብሔር ይመስገን፣ ከየብቆለ ጎይታ፣ ነቲ ዘራኢ ዘርኢ ከይሃበ፣ ነቲ ተቐላቢ ቀለብ ከይሃበ፣ ነቲ ንስኻ ትደልዮ ኣብ ህይወት ሰባት ከየስለጠ ናባኻ ስለ ዘይምለስ ኣመስግነካ ኣለኹ። ብየሱስ ክርስቶስ ስም ጎይታ ደገ ከናፍረይ ተቖጻጸር። ካብ መንፈስካ ዝኾነ ቃል እግዚኣብሔር ይዘረብ። ዝልውጥ ቃል ይዘረብ። ብየሱስ ክርስቶስ ስም ኣሜን። እግዚኣብሔር ይመስገን። ናይ ሎማዓንቲ ኣርእስቲ ሒዘዮ ዘለኹ ምሕዳስ ዝብል እዩ። ኣሜን። ምሕዳስ፣ ብኹልንትናና ምሕዳስ። እግዚኣብሔር ይመስገን። እቲ ዝበልክዎ ቃል እንድሕር ርኢናዮ ኣብ ማርቆስ 9 ብዛዕባ እቲ ታሪኽ እንታይ እዩ ድብል ነይሩ? ታሪኽ እቶም ደቂ መዛሙርቲ ናይ ዮሃንስን ፈሪሳውያንን ይጾሙ ነይሮም። ንየሱስ ክርስቶስ ከኣ ኢሎሞ፣ ደቂ መዛሙርቲ ዮሃንስን ፈሪሳውያንን ይጾሙ፣ ደቂ መዛሙርትኻ ደኣ ዘይጾሙ ኢሎም መጺኦም ሓቲቶሞ። የሱስ ከኣ እንታይ ኢልዎም? ደቂ መዛሙርተይሲ መርዓዊ ምስኦም ከሎ ከመይ ኢሉ ክጾሙ? መርዓዊ ግን ካብኣታቶም ዝውሰደላ ሰዓት ትመጽእ ኣላ። እቲ መርዓዊ ምስ መጸ ግን እንታይ ክገብሩ እዮም? ክጾሙ እዮም ይብሎም ኣሎ። የሱስ ኣብ ኣዒንቱ ዝነበሮ ጾም፣ እግዚኣብሔር ይመስገን፣ ከምቲ እቶም ፈሪሳውያን ዝሓስብዎ ጾም ዓይነት፣ ከምቲ ኣብቲ ግዜ እቲ ብልማድ ዝግበር ጾም፣ ሕስራን ስጋኻ ተዘይኮይኑ ካልእ ለውጢ ዘየምጽእ ጾም ኣይኮነን። ኣብ ልቢ የሱስ ዘሎ ጾም ፍልይ ዝበለ ጾም እዩ ነይሩ። እቲ ጾም ኣብ የሱስ ኣዒንቲ ዝነበረ ጾም ክጽወም እንተ ደኣ ኮይኑ፣ ብዛዕባ እቲ ኣምላኽ ዝደልዮ ጾም ኣብ ትንቢት ኢሳያስ 58:6 እንተርኢና፣ እቲ ኣነ ዝፈትዎ ጾምሲ ንማእሰር እከይ ምፍታሕ። ካብ እንጀራ ተኸልኪልካ ውዒልካ ናብ እንጀራ ምህዳም ኣይኮነን። እንጀራ ተኸልኪልካ ውዒልካ ሳኡ ኸኣ you make a difference። ንማእሰር እከይ ምፍታሕ መጀመርያ ካባኻ ይጅምር። ናብ ካልኦት ከኣ ይኸይድ። እግዚኣብሔር ይመስገን። ንማእሰር ኣርዑት ምዝላቕ፣ ንጥቑዓት ምውጻእ ሓራ፣ ኣርዑት ዘበለ ኩሉ እውን ምስባር ዶ ኣይኮነን? ጾምና ኢምፓክት ዝገብር ጾም እዩ። ኣሜን። ጾምካ ለውጢ ዝገብር ጾም እዩ። ስለዚ ኣብ የሱስ ክርስቶስ ዝሪኦ ዘሎ ጾም ስጋኻ ኣሕሲእካ ብስጋ ምጉራት ዘይኮነስ፣ ወይ ድማ ጽድቅኻ ብስጋ ምርኣይ ዘይኮነሲ፣ ኣብ ቅድሚ እግዚኣብሔር ብጾም ክትቀርብ እንከለኻስ ኣርዑት እንዳሰባበርካ፣ ሃሌሉያ፣ ማእሰር እከይ ጥዋዕዋዕ እንዳበልካ፣ ሪዛልት ዘለዎ ጾም። ሃሌሉያ። ብዛዕባ ጾም ክዝክር ከለኩሲ ካርቱም ይዝከረኒ። ጾም ክርኢ ከለኹ ኣብቲ ናይ ጾም ግዜ ኣብ ካርቱም ዝበዝሐ ሰብ፣ እቶም ምሳይ ዝነበሩ መሳርሕተይ ሱዳናውያን፣ ኣቤት፣ ያ፣ ናይ እስላም ጾም እዩ ክብለኩም ከለኹ፣ ሮሞዳን ማለት እዩ። ጾም ክርኢ ከለኹ፣ I think ኣስዩም ገይረዮ፣ ካርቱም ተይለኩም ስለ ናይ እስላም ምዃኑ ይርዳእኩም ኢለ። ኤኒወይ፣ ኣብቲ ናይ ሮሞዳን ግዜ ክጾሙ ከለዉ ሲ፣ ዝበዝሓ ምሳይ ዝነበራ ወይ ትውስኻ። ቢኮዝ እቲ ምብላዕ፣ እቲ ቀትሪ ተኸልኪልካ ትውዕል ሲ፣ ጀስት ንለይቲ ትልውጦ። And then ይገርመኒ ነይሩ፣ ኣብ ጾምኩም ከመይ ጌርኩም ወይ ትውስኹ? ሲሪየስሊ፣ 5 to 6 kgs ዝውስኻ ሰባት ምሳይ ነይረ መሰረት። ሕጂ እንታይ እዩ ኣብቲ ጾም እቲ፣ እሶም ያው በቲ ዝርድኦም ይገብሩ ኣለዉ፣ ኣይበርሃሎምን። ግን እቲ ለውጢ ኣይገብርን እዩ። እንታይ ዝገብር እኳ ደኣ፣ እቲ ናይ ንግሆ፣ እቲ ቀትሪ ዝጾሞ ብለይቲ ይኸውን። ደሓር እቲ ጾም ምፍጣር ኣብታ ሰዓት ፍጡር ትግበረላ፣ 6 7። ኤቭሪ ደይ ካር ኣክሲደንት ኣሎ። ኣርባዕተ ሓሙሽተ ካር ኢኻ ኢንቮልቭ ዝገብር። ቢኮዝ እቲ ጠምዮሞ ዝወዓሉ ፎካሶም ዋላ ኤክሰርሳይዝ ክኸውን፣ ካብ ኩሉ ኸኣ ብዙሕ ብልምድታት ዝተኣስረ ሰብ ስለ ዘሎ፣ ሽጋራ ድዩ ካልእ ነገር ድዩ፣ እታ እሳ እያ ልዕሊ ኩሉ ኸኣ ልትዕልታ ምግቢ። ሕጂ 6 7 ክኸውን ከሎ ብስርዓት ኢና ኣቮይድ ክትገብር ኣለካ ድራይቪንግ። ምኽንያቱ ክጎዩ ከለዉ ፎካሶም ዋላ እዩ ዘየለ፣ ብጣዕሚ ሓደጋ ኣሎ ኣብቲ ግዜ እቲ። ሕጂ እንታይ እየ ክብለኩም ደልየ፣ እዚ ጾም እዚ እንታይ እዩ ዝገብር ዘሎ? መዓልቲ ጥራይ ወይ ድማ ናይ ግዜ ምልውዋጥ እቲ መግብኻ ኣብ ከምዚ ዝበላዕካዮ ቀትሪ በዓል፣ ዋላ እውን ቀትሪ ደይበልዑ ኸኣ ህሉ፣ ግን ኣብቲ መንፈሳዊ ዝገብሮ ለውጢ የለን። እኳ ደኣ ዋላ ኣብቲ ኢሚድየትሊ ኢምፓክት ክገብር ዝኽእል ናይ ስጋ ውጽኢትሲ ኣይረአን። ምኽንያቱ ጾም ኣይኮነን ብርግጽ። እግዚኣብሔር ይመስገን። ናይ እግዚኣብሔር ዝደልዮ ጾም ግን፣ ጾም ክትጸሙ ከለኻ ኣርዑት ምስባር ኣሎ። ካባኻ እዩ ዝለዓል። እቲ ማእሰር እከይ እንታይ እዩ ዝገብር? ይፍታሕ። ኣብ ቅድሚ እግዚኣብሔር መንፈስ እግዚኣብሔር ይጸርበካ። ብመንፈስ እግዚኣብሔር ዝኸውን ጾም ክኸውን ከሎ ማለት እዩ። ካብኡ ዝተላዕለ እንጌራ ንጥሙይ ክትመቅል እናበለ ኸኣ የብል። ሕጂ ኣብ ልቢ የሱስ ክርስቶስ ዝነበረ ጾም እዚ ዓይነት ጾም እዩ። እቲ ለውጢ ዘይብሉ ጾም ኣይኮነን ነይሩ። ስለዚ እንታይ ኢልዎም? ቁራጽ ሓድሽ ዓለባ ኣብ ብሉይ ኪዳን፣ ኣብ ብላይ ኪዳን ዘልግብ የሎን። እንተዘይኮነ ነቲ ጥዑይ ይልክሞ፣ ምቕዳዱ ኸኣ ዝገደደ ይኸውን። ንሓድሽ ወይኒ ኣብ ኣረገውቲ ኣሕርብቲ ኣየዕርቕዎን እዮም። እንተዘይኮነስ እቲ ኣሕርብቲ ይቕደድ፣ እቲ ወይኒ እውን ይፈስስ፣ ኣሕርብቲ ኸኣ ይባላሾ። ስለዚ የሱስ ክርስቶስ ዝሓስቦ ዘሎ ወይኒ ናይ መንፈስ ቅዱስ ኣብኣታቶም ክኸውን እንተ ደኣ ኮይኑ፣ መጀመርያ ክሕደሱ ኣለዎም። ኣብቲ ግዜ እቲ ሓድሽ ህይወት ኣይረኸቡን ዘለዉ እዞም ሰባት እዚኦም። የሱስ ክርስቶስ ገና ኣይተሰቕለን ዘሎ እያ። መርዓዊ ካብኣቶም ክውሰድ ዝመጸላ ሰዓት ግን ኣላ። መርዓዊ ክኸይድ ከሎ ማለት የሱስ ክርስቶስ ክዓርግ እንከሎ ኦልሬዲ እቲ ናይ ሪደምሽን ስራሕ ተሰሪሑ ኣሎ። የሱስ ኣብ መስቀል ክስቀል እዩ። ኣብ መስቀል ምስ ተሰቕለ የሱስ ድማ ንሳቶም ሓድሽ ህይወት ፍጥረት ክኾኑ እዮም። ነቲ ሓድሽ ወይኒ ኣብኣቶም ኣትዩ ማእከር እተይ ክፈታትሕ ዘለዎ፣ ክበታትን ዘለዎ፣ ለውጢ ክገብር ዘለዎ ምቕባል ክኽእሉ እዮም ማለት እዩ። ስለዚ መጀመርያ እንታይ እዮም ዝብሉ ዘለዉ? ሕጂ ክጾሙ ኣይክእሉን እዮም። ኣነ ዝሪኦ ዘለኹ ጾም ዝጽወም፣ ሃሌሉያ፣ ብሓይሊ መንፈስ ቅዱስ፣ ብሓይሊ ዘይቲ ናይ እግዚኣብሔር፣ ሃሌሉያ፣ እቲ ወይኒ ኣብኣታቶም ዝተቐመጠ፣ ኣብኣቶም ኮይኑ ጽልዋ ዝገብር፣ ሃሌሉያ፣ ማእሰር እከይ ዝፈትሕ፣ ሃሌሉያ፣ እሱ ክኸውን እንተኾይኑ ኣብዚ ዘለዎ ኣረጊት ሰብ ክኸውን ኣይክእልን እዩ። ስለዚ መርዓዊ ካብኣቶም ዝውሰደላ ሰዓት ክትመጽእ እያ። የሱስ ክርስቶስ ካብኣቶም ዝውሰደላ ሰዓት ግን ኦልሬዲ ሓድሽ ፍጥረት ክኾኑ እዮም። ኣብ መስቀል እቲ ናይ ምድሓን ስራሕ ክፍጸም እዩ። ንዓቶም ከኣ እግዚኣብሔር ይመስገን ብጎይታ ኣሚኖም ሓድሽ ፍጥረት ክኾኑ እዮም ማለት እዩ። እንታይ ይብለና? ሓደ እኳ ብክርስቶስ እንተሃሎ ንሱ እንታይ እዩ? ሓድሽ ፍጥረት እዩ። ኣብ ገላትያ እውን እንተርኢና እቲ ብክርስቶስ ዝኸውን ሓድሽ ፍጥረት እምበር ግዝረት ወይ ደይ ግዝረት ኣይኮነን። ስለዚ እዞም ሰባት ዝገብርዎ ዘለዉ ክሳብ ሕጂ ብሕጊ እዩ። እግዚኣብሔር ይመስገን በታ ዝርድኦ የሱስ እውን ኣይዘለፎምን። ግን እንታይ እዩ ዝብል ዘሎ? የሱስ ዝሓሸ ጾም ኣብ ቅድሚኦም ኣሎ። ብዙሕ ኢምፓክት ዝገብር፣ ብዙሕ ጽልዋ ዝገብር ጾም ኣሎ እዩ ዝብሎም ዘሎ። ስለዚ እግዚኣብሔር ይመስገን ኣብዚ ግዜ እዚ ኦልሬዲ እታ ስቴፕ እቲኣ ሓሊፍና ኣለና። ኣሜን። የሱስ ክርስቶስ ናይ ምድሓን ስራሕ ፈጺሙሲ ተቐቢልና ሓድሽ ፍጥረት ኮይንና ኣለና። ዝሕደስ ዘለና ኣየናይ ፓርት እዩ ክንርኢ ኢና። ኣሜን። ምሕዳስ ሕጂ ሰብ ኣብዚ ኣብ መጽሓፍ ቅዱስ ክንሪኦ ከለና ብሰለስተ ኣካላት ከም ዝቖመ ይዛረብ እዩ። ስጋ ኣሎ፣ መንፈስ ኣሎ፣ ነፍሲ ከኣ ኣሎ። እግዚኣብሔር ይመስገን። ሕጂ እቲ መንፈስና ንሱ ድሒኑ እዩ። ፐርፈክት 100% ድሒንና ኢና ንብለሉ እውን ብኡ ምኽንያት እዩ። ድሒንና ኢና፣ እናድሓንና ንኸይድ፣ ኣብ መወዳእታ ከኣ ሙሉእ ምድሓን ንረክብ። ቀጻሊ እዩ። ሕጂ እቲ ድሒኑ ዘሎ ኣካላትና እቲ መንፈስና እዩ። ምንም መንቀብ የብሉን። ግናኸ እግዚኣብሔር ይመስገን ብእምነት እንዳበርትዐ ብቃል ኣምላኽ ከኣኒ እንዳሓየለ ብእምነት ክኸይድ ከም ዘለዎ ከኣ ይነግረና። ምኽንያቱ ኣብ ኤፌሶን 3:16 እንታይ ይብለና? እቲ ናይ ውሽጢ ሰብኩም ብሓይሊ መታን ክትብርትዑ ኣምላኽ ከምቲ መጠን ሃብቱ ክህበኩም እጽሊ ኣለኹ። እንዳበርታዕና ኸድና ነዚ ናይ ትምኒት ስጋና መታን ከነንበርክኾ እግዚኣብሔር ይመስገን ብመንፈስና ከኣ ብእምነት ክንዓቢ ኤክሰርሳይዝ ክንገብር ከም ዘድለና ይዛረበና እዩ። እቲ ካልኣይ ገና ክድሕን ዘለዎ እንታይ እዩ? ስጋና እዩ። ስጋና ኣብ መወዳእታ እዩ ዝድሕን። ኣብ ሮሜ 8:11 እንተርኢና፣ እቲ ንክርስቶስ ካብ ምዉታት ዘተንስኦ መንፈስ ኣባኻትኩም ሓዲሩ እንተሃልዩ፣ እቲ ንክርስቶስ ካብ ምዉታት ዘተንስኦ ድማ በቲ ኣባኻትኩም ሓዲሩ ዘሎ መንፈስ እንታይ ክገብሮ እዩ? ነዚ ስጋኹም ህያው ክገብሮ እዩ ወይ ድማ ክልውጦ እዩ። እዚ ኣብቲ ዳሕራይ ወይ ኣብቲ ትንሳኤ ግዜ ዝኸውን እዩ። ወይ እውን ድማ እግዚኣብሔር ይመስገን የሱስ ክርስቶስ ቅድሚ ምትሳእና እንተመፂኡ ከዓኒ ዝኸውን ኣብ ምንጣቕ ግዜ እዩ። እዚ ዘሎናዮ ስጋ ሕጂ ኣይደሓነን ዘሎ፣ ሙሉእ ብሙሉእ ዝድሕነሉ ግዜ ኣሎ። ኣብ 23 ከኣ እንተኸድኩም ልክዕ ኣብታ ሮሜ 8:23 ቅድሚኡ ዘሎ ብዛዕባ እቲ ናይ መወዳእታ ክብሪ ክዛረብ እንከሎ፣ ሃረርታ ኩሉ ሲ ንምግላጽ ደቂ ኣምላኽ ይጽበ ኣሎ እንዳበለ ክዛረብ ጸኒሑ፣ ኣብ መወዳእታ ሽዑ ኣብ 23 እንታይ ኢሉ ኣሎ? እዚ ጥራይ ደይኮነ እውን ንሕና እውን ናይ ብኹርነት መንፈስ ዘለና፣ እግዚኣብሔር ይመስገን። እታ ቃል ከምዚ ትብል፣ ንሕና እውን ናይ ብኹርነት መንፈስ ዘለና፣ ምድሓን ስጋና እናተጸበና ብውሽጥና ነስቆርቁር ኣለና። ምድሓን ስጋና እናተጸበና። ስለዚ ምድሓን እዚ ስጋ ዘድልዮ እዩ። ብውሽጥና ነስቆርቁር ኣለና። ምኽንያቱ there is a conflict right now። እቲ ናይ መንፈስናን ናይ ስጋድናን ድሌት ስለ ዘሎ ብምስቁርቋር ኢና ንነብር። እግዚኣብሔር መንፈስ ቅዱስ እኳ ኣብ ልዕሊኡ ሓርነት ከም ዝሃበና ግን ስቲል ኣሎ። ሕጂ ኣብ ቀዳማይ ቆሮንጦስ ዲኻ ደላ እያ? ኣብ ቀዳማይ ቆሮንጦስ 5:17 ከዓ፣ ኖ፣ ኣብ ኣይኮነትን ዘላ፣ ተጋጊ ኣለኹ። እሳ ኣብ ቀዳማይ ጴጥሮስ እያ ዘላ። ኖ፣ ቀዳማይ ቆሮንቶስ 15:52። ብሓንሳብ ብቕጽበት ዓይኒ ከዓ በቲ ናይ ድሕሪኡ ዘሎ መለኸት፣ እቲ መለኸት ክንፋሕ እሞ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ማለት እዚ ሓላፊ ዘይተንስእ ክለብስ ይግብኦ እዩ እሞ እዚ መዋቲ ከዓ ዘይመውት ክለብስ ይግብኦ እዩ። እዚ ከዓ ኣብቲ መወዳእታ፣ እቲ ናይ መወዳእታ መለኸት ምስ ተነፍሐ፣ እዚ ዘይሓላፊ ዘሎ ሕጂ ስጋና ዘይሓልፍ ክልወጥ እዩ። እዚ መዋቲ ሕጂ ዘይመውት ክልወጥ እዩ። ክሳዕ ሽኡ ግን፣ ክሳዕ ሽኡ እዚ ስጋና፣ ኣብዚ ስጋና ዘሎ ትምኒት ኣሸጋሪ እዩ። ነቲ ኣብ መንፈሳዊ ነገር ሞር ከምቲ ዝግብኣና ከይንኸውን፣ ከይንጥሕስ፣ ኣብቲ እግዚኣብሔር ዝበለና ከይንበጽሕ ሓደ ካብቲ ኣዝዮም ነንመዓልቲ ኦብስታክል ዝኾኑና እዮም። That's why ኣብዚ ስጋና ምስ ነብስና ዝዋጋእ እንታይ ኣሎ? ትምኒት ሓጢኣት ኣሎ። ኣቱም ኣሕዋተይ እዮም ኢልዎም ጴጥሮስ፣ ከም ኣጋይሽን መጻእተኛታትን እምዕደኩም ኣለኹ። ካብቲ ምስ ነብሲ ዝዋጋእ ስጋዊ ትምኒት እንታይ ግበሩ? ረሓቑ። ምስ መን እዩ ኸዓ ዝዋጋእ? ምስ ነብሲ። ነብሲ እዩ ዲሳይድ ዝገብር። ነርቭስ መልእኽቲ ምስ ሰደዱ፣ ዋላ ባድ ኢሞሽንስ ምሽ ኣሎ፣ ኔጌቲቭ ኢሞሽንስ ወይ ሕማቕ ክስማዓካ ከሎ፣ ዳውን ክትከውን ከለኻ፣ ከምዚ ተበዲለ ኢልካ ክትሓስብ እንከለኻ፣ ወይ እውን ካብቲ ኣብ ውሽጥኻ ዘሎ ኢጎ ተላዒሉ ንመን እዩ ኣታክ ዝገብር? ነብሲ። ነብሲ እዩ ሽዑ ዲሳይድ ዝገብር። ኣእምሮ እዩ ዲሳይድ ዝገብር። እዚ ዲሳይድ ምስ ገበረ ከዓኒ ሽዑ በቲ ኣብዚ ዝተገብረ ውሳኔ ናብ ኣክሽን ከዓ ይኸይድ ወይ ድማ ናብቲ ስራሕ ይኸይድ። ሕጂ እዚ ኣብ ውሽጢ ኣካላትና ዘሎ ንመን እዩ ዝቃለስ? ንነፍስና። ስለዚ እዚ ነፍሲ ክሕደስ ዘድልዮ ምኽንያት ነቲ ካብ ውሽጢ ኣካላትና ተነቓኒቑ፣ ካብ ትምኒት ተነቓኒቑ ዝመጽእ ሓጢኣት ኖ ንምባል ክኽእል ማለት እዩ። ሃዋርያ ጳውሎስ ከምኡ ርእዩ ነይሩ ኣብ ኣካል ምሽ? ኣብ ኣካላተይሲ ኣነ ዘይደልዮ ነገር እርኢ ኣለኹ፣ ምስቲ ሕጊ መንፈስ ዝጻረር ነገር እርኢ ኣለኹ ኢሉ ከነንብቦ ደስ ይብለኒ እቲ ቃል። ኣብ ሮሜ 7 ካብ 14 ክሳብ 5፣ ክሳብ 15፣ ዋላ እውን እንተቐጺልና ክሳዕ መወዳእታ 24 ልክዕ ከምኡ ኢሉ እዩ ድዛረብ። ብዛዕባ እቲ ኣብ ውሽጡ ዘሎ ቃልሲ እዩ ድዛረብ። ሕልፍ ሕልፍ ኢለ ከንብቦ ክፍትን እየ። ዝጸልኦ እገብር ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ። ነቲ ዝገብሮ ኣይፈልጦን እየ። ሕጊ መንፈሳዊ ምዃኑ ንፈልጥ ኢና፣ ኣነ ግና ትሕቲ ሕጊ ዝተሸጥኩ ስጋዊ እየ። ነቲ ዝደልዮ ኣይኮንኩን ዝገብር ዘለኹ እንዳበለ ይቕጽል። ብጣዕሚ ኣብ ውሽጡ ኮንፍሊክት ከም ዘለዎ። ነቲ ዝደልዮ ኣይገብሮን፣ ነቲ ዘይደልዮ ግን ህይወቱስ ኣብኡ ኮይና ይርኣ። ግናኸ ፍቓድ ኣለዎ ነቲ ሰናይ ነገር እዩ። ሕጂ እቲ ፍቓድ ምህላው፣ እቲ ሰናይ ነገር ምህላው፣ እቲ ሕጊ ኣምላኽ ሓቂ ምዃኑ ወይ ጻድቕ ምዃኑ ምስክር እዩ። ምኽንያቱ እስኻ እውን ብሕልናኻስ እንታይ ትገብሮ ኣለኻ? ትድግፎ ኣለኻ። ጥራይ ግን ዓቕሚ ትስእና ኣለኻ። ህይወትካ ኣብቲ ቁኑዕ ኢልካ ዘይትኣምነሉስ ትረኽባ። ስለዚ ከምዚ እዩ ሃዋርያ ጳውሎስ ዘጋጥሞ ነይሩ ማለት እዩ። ኣብ ቁጽሪ 20 እንተርኢና፣ ነቲ ኣነ ዝደልዮ ካብ ዘይገብሮ ግና ድሕሪ ሕጅስ እቲ ኣባይ ዘሎ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ። እምበኣርሲ እቲ ሰናይ ክገብር ዝደሊ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ። ብናይ ውሽጢ ሰብሲ በቲ ሕጊ ኣምላኽ ባህ ይብለኒ። ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ፣ ናብ ኣካላተይ ዘሎ ሕጊ ሓጢኣት ኣቢሉ ዝማርኸኒ ካልእ ሕጊ እርኢ ኣለኹ። ይዋእ ወይ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን እዩ ዘድሕነኒ? ስለዚ ህይወቱ ኣብ ዘይኮነ ክረኽባ ከሎ እንታይ እዩ ዝብል ዘሎ? መን እዩ ዘድሕነኒ? እንታይ እዩ ዝብል ዘሎ? ብሓፂሩ እዚ ኣካላትና፣ ኣብዚ ኣካላትና ዘሎ ትምኒት ናብ ሓጢኣት ኣቢሉ ዝጓርተና እዩ። ስለዚ ሓደ ሓደ ግዜ ኣብ መንጎና ዝረአ ምትሕፋሕ ወይ ገለ ብዙሕ ግዜ ንሰይጣን ነላግበሉ ኢና። Easy way out እያ እሳ። ግን ክገርመኩም ነቲ ካብ ውሽጥና ብትምኒት ዝለዓል ዘሎ፣ ካብቲ ኢጎ ዝለዓል ዘሎ ክነንበርክኾ ዘይምኽኣልና እዩ። Most of the time, I mean, ሰይጣን ኣይዋጋእን ማለት ኣይኮንኩን። I knew spiritual world፣ እ? ምትሕንናቕ ምስ ሰይጣን እፈልጥ እየ። ሰይጣን ክሳዕ ክንደይ ዘሪጋ ህይወት ሰባት ከም ዝፀይቕ፣ ኣብ መንጎ ኣሕዋት ዝርግርግ ከም ዝገብር ኣትየ። But to what percent? Most of the time ከዓኒ እቲ weak ናይዚ ተጠቒሙ እዩ ከዓ እሱ exacerbate ዝገብሮ ወይ ድማ ዘጋድዶ እምበር ብዙሕ ግዜ ካብቲ ኣብ ያዕቆብ ኣላ፣ ያዕቆብ 4:1፣ ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ደይኮነ? ዋላ ሰይጣን እውን እንተበልናዮ እቲ ናትካ ኣብዚ ኢጎኻ ተጸጊዑ ኣይትደልዮን ኢኻ እኮ። I'm not፣ ኣነ እውን ከምኡ እየ። I see so many ርእሰይ እውን ዘይደልዮ ነገር ይረክብ እየ። ግን ሓቂ እዩ፣ ሪያሊቲ እዩ። እቲ ኣብ መንጎኹም ዘሎ ባእስን ክስታይንሲ ካብቲ ኣብ ኣካላትኩም ዘሎ ፍትወት ስጋን ትምኒትን ዘይኮነ ንብለና። ቃኤልሲ፣ ቃኤል ንሓዉ ክቐትሎ ከሎሲ ዋላ ሓንቲ በደል ኣይነንብብን ኢና። And I don't think ቃል ኣምላኽ ነቲ በደል ሸፊንዎ ኢለ ይኣምን እኔ። Just ናይ ኣቤል ክስታይ ምስ ተበለሉ ቅንኢ ተላዒልዎ። ምስኪናይ ቃየል ኣብዚ ግዜ እኳ መንፈስ ቅዱስ ኣለና ዝድግፍ፣ ኣብቲ ግዜ እቲ ግን ኣይነበሮም። So እታ ቅንኢ crazy drive ጌራቶ፣ ከይቀተሎ ክዓርፍ ኣይከኣለ። ዋላ ሓንቲ ግን ኣይበደሎን። ሓደ ሓደ ግዜ ኣሕዋትና ዘይበደሉና ክኾኑ ይኽእሉ እዮም። Just እቲ ባና ዘሎ ኢጎ ግን it drives us። ክሳዕ ክንዲ ሰብ weak እዩ። ዘይትጽብጽብ ሓጢኣት ክብል ከለዋሲ ብጣዕሚ ገሪምኒ። You know፣ እግዚኣብሔር ከምኡ ተጻባጺብካ ዘይትኸይድ ሰብ ምዃኑ እንድሕር ተረዲእካ፣ you will have energy to be ንኣሕዋትካ ክትጻወሮም ትኽእል ኢኻ። ምኽንያቱ እዚ ኩሉ ተጻዊሩ እዩ ጎይታ ሕቑፍ ደብለካ ደሎ ከም ውሉደይ ገይሩ። ባህርያት ናይ እግዚኣብሔር ምርዳእ ነዚ እዩ ዝጠቕመና። ክንደይ ዓጋስ ምዃኑ፣ ክንደይ ጼርኒ ከም ዝኸይድ እንድሕር ተረዲእኒ ንሓወይ ክጸሮ ኣይጽግመንን። Because no፣ ኣነ በርቲዐ ኣይኮንኩን መጺአ። እና ንኽንጸዋወር ዘኽእለና ሓደ ካብቲ ባህሪ እግዚኣብሔር ምርዳእ እዩ። እንደገና ከዓኒ aware ምዃን፣ ካበይ እዩ ዝመጽእ ዘሎ፣ ካበይ እዩ ዝመጽእ ዘሎ ኢልካ ርእስኻ ምፍታሽ ኣዝዩ ኣገዳሲ እዩ። እግዚኣብሔር ይመስገን። ሓደ ዝሓለፈ ብጣዕሚ ገሪማሃኒ። ኣብ ፌስቡክ እየ ሓንቲ ዝጠቅዕዋሲ፣ ምስ ኣምላኽ እምበር ሰብሲ ኢሉ፣ ሰብሲ ሓዚልካዮ ክትከይድ ከለኻስ እግረይ ንምንታይ ጠልጠል ኢሉ ኢሉ ዝበኣሰካ ፍጥረት ኢሉ። ሓቕመይተ። It's understandable because እቲ ኣብ ውሽጥና ዘሎ ከምኡ ዓይነት እዩ። ሓዚልካዮ እኮ ኢኻ ትኸይድ ዘለኻሲ፣ ግን እግረይ ንምንታይ ጠልጠል ኢሉስ ይበኣሰካ ኢሉ። እዚ እንዶ። ሕጂ ስለዚ ኢና ተጻወርቲ ክንኮን ከለና ደለና። ኣብ ውሽጥና ዘሎ nature ሲ ቀሊል ኣይኮነን። It's a disastrous እሱ እንድሕር ደኣ ደይተኣለየ ማለት። እግዚኣብሔር ይመስገን ግን፣ ኣሜን። እግዚኣብሔር ይመስገን፣ there is a solution። እግዚኣብሔር ይባረኽ። ሃሌሉያ። እግዚኣብሔር ጉድለትካ ርእዩ ይገድፈካኒ። There is a solution። ጎይታ ይባረኽ። ኣብታ ሮሜ እንድሕር ቀጺልና ምዕራፍ 8 ክሳብ 13 እንድሕር ኣንቢብኩሞ፣ ብፍላይ እታ መጀመርያ ብጣዕሚ ደስ ትብለኒ። እምበኣርሲ ሕጂ ነቶም ብክርስቶስ የሱስ ዘለዉ፣ እቲ ኣብ ክርስቶስ፣ ሃሌሉያ፣ ኩነኔ የብሎምን። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፂእኒ እሞ፣ ብስጋ ስለ ዝደኸመ ክገብሮ ዘይከኣልኩ ኣምላኽ ንወድ ብምስሊ ሓጢኣት እኛ ስጋ ከም መስዋእቲ ሓጢኣት ልኢኹ ነቲ ሓጢኣት ብስጋ ኮነኖ። ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ ይብለና። ስለዚ ነቶም ብክርስቶስ የሱስ ዘለዉ ሎሚ ኩነኔ የብሎምን። Yes, you are struggling with your ego። ኩነኔ ግን የብልካን። Praise God፣ ሃሌሉያ። ንዋጋእ፣ ንበኣስ፣ ምክእኣል ንስእን። እግዚኣብሔር ግን ኣብ ኩነኔ የለን፣ ኩነኔ የብልካን። እዚ እንዳፈለጠ እዩ ጸዊዕካ። ኣስዋይ ከዓ ምድሓን ኣድሊና። እና እቲ ሶሉሽን ካብዚ ሕጊ መንፈስ ሓራ እየ። እዚ ብስጋ እዩ። እዚ ድማ ብስጋ ኣብ የሱስ ክርስቶስ ተሰቒሉ እዩ። እንታይ ደኣ እየ ክገብር ዘለኒ ሕጂ? እቶም መንፈስ ኣምላኽ ዘለዎም ብመንፈስ ኣምላኽ እዮም ዝምርሑ። ሕጂ እቲ መንፈስ ቅዱስ ኣባና ኣትዩሲ ኦቨርዌልም ክገብረና፣ ፎካስና ናብኡ ክንከውን ግን ኣኻእሎ ኣለና ማለት እዩ። ቃኤል ኣብቲ ግዜ እቲ ዋላ ሓንቲ ናይ መንፈስ ቅዱስ ክስታይ ኣይነበሮም። እቲ ፍልልዩ ይርድኣካ እዩ። ንሕና ግን ከምኡ ጌርና ክሳዕ ቅትለት ከይንበጽሕ ናይ እግዚኣብሔር ደገፍ ኣለና። ዞ ቅትለት ተደይበጻሕና እኳ ሬፒቴሽን ናይ ሰባት ንጎድእ። ኣብ ህይወት ኣሕዋትና ብዙሕ ነገር ንዘርእ። እግዚኣብሔር ይመስገን ግን ንዕኡ ግን ከይከውን ከኣ እግዚኣብሔር ሎሚ ግን ይምህረና ኣሎ። እግዚኣብሔር ይመስገን። ብፍላይ ኣብ ቁጽሪ 8 ከኣ ኣብታ ሮሜ እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ንስኻትኩም ግና መንፈስ ኣምላኽ ሓዲሩኩም እንተ ኣልዩሲ ብመንፈስ እምበር ብስጋ ኣይኮንኩምን ዘለኹም። ስለዚ መንፈስ ኣምላኽ ሓዲርኩም እንተሃልዩ፣ ከምቲ ናይ ቀደም ኣይኮነን። ሕጂ መንፈስ ቅዱስ ሓዲርና ኣሎ። መንፈስ ቅዱስ ከኣነ ዓቕሚ ህበና። ኣሜን፣ እግዚኣብሔር ይመስገን። That's why ንጢሞቴዎስ እንታይ ኢልዎ? እንሆ በቲ ብምንባር ኣእዳወይ ኣባኻ ዘሎ ውህበትሲ መመሊስካ ስቲር ኣፕ ግበሮ ወይ ድማ ኣነቓቕሓዮ ክብሎ ከሎ እንታይ ኢሎ? ደጊም መንፈስ ፍቕርን መንፈስ ሓቅን መንፈስ ሓይልን መንፈስ ቅጽዓትን፣ መንፈስ ቅጽዓትን ፍቕርን ሓይልን እምበር ደጊም መንፈስ ፍርሃት ኣይተቐበልናን ኢሉ። መንፈስ ፍቕሪ ብጣዕሚ እያ ደስ ትብለኒ። ንህይወተይ ተርን ዝለወጠት ጥቕሲ እያ። ኣብቲ ምፍቃር ክሰኣነካ ከሎ ተበዲለ ኢልካ ትሓስበሉ መንፈስ ፍቕሪ ኣባኻ ከም ዘሎ ተረዳእ። ጊቭ ዲል በሎ። መንፈስ ፍቕሪ ኣባኻ ኣሎ። ረሸሽ ኢሉ ዓቕሚ ብዝስእነካ መንፈስ ሓይሊ ምሳኻ ከም ዘሎ ተረዳእ። Then surrender yourself፣ ኢጎኻ፣ ካልእካ፣ ኩሉ ነቲ መንፈስ ሓይሊ። መንፈስ ቅጽዓት ከኣ ብጣዕሚ ደስ ትብለኒ። መንፈስ ቅጽዓት፣ እዚ እምሮ በዚ ዝዋጋእ ኢጎ ወይ ድማ ሓጢኣት ተነቓኒቑ እዚ፣ እዚ፣ እዚ ክብል ከሎ መንፈስ ቅጽዓት ኣእምሮኻ ክትቀጽዖ። Hey, no more than this። ካብዚ ኣይትኺድ። ኣነ ንርእሰይ ብጣዕሚ እየ ዝዛረቦ ከም ጽልልቲ፣ ዋላ ኣብ ቤትሮ ሓደ ሓደ ግዜ። Do this, you have to follow this። ቃል ኣምላኽ ዝሓመምኩሉ ግዜ፣ ኣታ ስጋ ነዚ ቃል እዚ ተኣዘዝ። I'm not crazy. He has to respond to the word. ንኣእምሮኻ ከምኡ ትብሎ። ኣይተፍቅደሉ ቢዛር ክትከውን። ኣይተፍቅደሉ ዘየድሊ ዘረባታት ክትነዝሕ። ሓይሊ ተዋሂብና ኣሎ። ሬባስ ካንቶላ ቫዲያማ። ብስጋ ክንጉረት ከምቶም ኣብ ብሉይ ኪዳን ዝነበሩ ፍልልይ ኣለና ኣሕዋተይ። መንፈስ እግዚኣብሔር ኣባና ሓዲሩ ኣሎ። ብኹሉ መንፈስ ጥበብ፣ መንፈስ ምስትውዓል፣ መንፈስ ምኽሪ፣ መንፈስ ሓይሊ፣ መንፈስ ፍልጠት፣ መንፈስ ፍርሃት እግዚኣብሔር። ሕጂ ብዙሕ ግዜ እንታይ ንኸውን መስለካ? ኣብዚ መንፈስ ቅዱስ ኣይነትኩርን ኢና። በቲ ዘለና ዳውን ኮይንናዮ ዘለና ወይ በቲ ዝስማዓና ዘሎ ብኡ ሪስፖንድ ክንገብር ስለ ንፍትን እዩ። ሕጂ ቅድሚ ሪስፖንድ ምግባርና እንታይ ንግበር መስለካ? እዚ ቃላት እዚ። That's why ቃል እግዚኣብሔር ኩሉ ሻዕ ንሓሳብና ብቃል እግዚኣብሔር ከነንቅሖ። ካብ ኩሉ ደስ ትብለኒ ቃል እግዚኣብሔር ኣብታ ዕብራውያን ዘላ ቃላይ መስለጥን ህያውን እዩ። ኣብ መንጎ ሓሳባትን ሰይጣንን ዝፈርድ እዩ። ከምኡ ክትጋባገብ ከለኻ፣ ከምዚ ክትብል ከለኻ፣ ክትቃለስ ከለኻ ምርእስኻ፣ ቃል እግዚኣብሔር ኣብ ውሽጥኻ ተጸኒሑ እንታይ ይመስለኩም ዝገብር? ይሕልል፣ ይፈርድ፣ ይቆርጽ። "This is not godly" ይብለካ። ኣብ ቦስትኻ ትኣቱ። ቃል እግዚኣብሔር ምስትንታን፣ ንእምሮኻ ኩሉ ሻዕ ብቃል እግዚኣብሔር ምዕላም እዚ እዩ። That's why ድማ በቲ ንመከራና ዝኸውን ግዜ ክንቅበልሲ ናብቲ ዙፋን ጸጋ፣ ጸጋ ክንቅበል ንቐርብ ትብለካ። ጸጋ ኩሉ ሻዕ ኣኩሙሌት ምግባር ካብ ቃል እግዚኣብሔር፣ ካብ መንፈስ ኣምላኽ ብጸሎት ኣብቲ ትፍተነሉ ግዜ ብጣዕሚ እዩ ዝሕግዘካ። እና ቀጻሊ ናይ ህይወትና ንእምሮና ትሬን ምግባር ከድልየና እዩ ማለት እዩ። እግዚኣብሔር ይመስገን። እቲ ቀንዲ ከዓ ክገርመኩም፣ እዚ ስጋና ምሳና ንዋጋእ ዝብሎ ዘለና መእሰሪኡ ኣብ ምንታይ እንድሕር ኢልና ኣብ ነፍሲ እዩ። ምኽንያቱ እንታይ ኢልና? እቲ ምስ ነፍሲ ዝዋጋእ ትምኒት ስጋ ነዚ እዩ ዘጥቅዕ፣ ነዚ እዩ ዘጥቅዕ። ስለዚ ሓይሊ ከም ዘለና ተቐቢልና፣ ሓይሊ እንተዘይበልና እግዚኣብሔር ኣይእዝዘናን እዩ። ኣብ እብራውያን እንታይ ይብል? 12:1፣ ምእንቲ እዚ ድማ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከለና፣ ንኹሉ እቲ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቐደሚ ኸኣ ብትዕግስቲ ንጉየ ኢሉ። ድሓር ኣብታ መወዳእታ ኣብ ቁጽሪ 3ን 4ን፣ ምእንቲ ከይትደኽሙ ነፍሳትኩም ከይሕለላ፣ ነቲ ካብ ሓጥኣን ኣብ ርእሱ ክንድዚ ምጽራር ዝተዓገሰ ዘክርዎ። ምስ ሓጥኣን ብምቅላስኩም ገና ክሳዕ ኣብ ደም እትበጽሑ ኣይተቓወምኩሞን። ምስ ሓጢኣት ብምቅላስኩም ክሳዕ ደም ኣይተቓወምኩሞን ይብለና ኣሎ። ንቃኤል እኮ ኢልዎ እኮ ጎይታ፣ ኣይትዝክርዎን? ሓጢኣት ኣብ ቅድሜኻ ትቃጽዖካ ኣላ፣ ክትገዝኣ ግን ይግብኣካ ኢልዎ እዩ። ዋርኒንግ እኮ መጸካ እዩ፣ ግን ክሳዕ ደም ትቓለሶ። That's why ቃል እግዚኣብሔር እንታይ ይብለና? ነቲ መንፈሱ ዝገትእ፣ ነቲ ንኹራ ደንጓይ ካብ ጅግና ይበልጽ ኢልዎ። ነቱ መንፈሱ ዝገትእ ከኣኒ፣ ያ፣ ካብቲ ንኸተማ ዝሕሉ ኸኣ መንፈሱ ዝገትእ ይብለካ። ኣሕዋተይ፣ ምስ ኣሕዋትካ ተባኢስካ ምሽናፍ ኣይኮነን ጅግንነት ኢለኩም እየ ቅድሚ ሕጂ። ኢጎ፣ ሰልፍ ናተይ እንድሕር ኣንበርኪኸዮ፣ that's ጅግንነት። And that's why I always, my battle is there. ብዙሕ ግዜ ነገራትና ምስ ሰባት ኣይነተሓሕዞ። ክንበዳደል ኣይንኽእልን ኢና ማለት ኣይኮነን። We are። እዚ ስለ ዘለና ኸኣ ናይ ግድን ኢና። ኩላህና ኸኣ ኣብ ሓደ ደረጃ ብጽሒት ስለ ዘይንበጽሕ ዘሎ እዩ፣ ባህርያት እዩ። ግናኸ እግዚኣብሔር ይመስገን፣ ሓደ እኳ ካብቲ ሓደ ክሲ እንተለዎሲ እንታይ ይግበር? ይቕረ ተባሃል። እንድሕር ጀንዩን ዝኾነ ክሲ ኣለካ፣ ይቕረ ክትበሃል ይገደካ። እዚ ከኣኒ እቲ እግዚኣብሔር ኣባኻ ክንደይ ተዓጊስካ ከም ዘሎ እንድሕር ተረዲእካ፣ ንኣሕዋትካ ክትዕገስ የቕልለልካ ማለት እዩ። ኦኬ፣ ናይዚ ኩሉ እምበኣር እዚ ስጋ እዚ ከመይ ገይሩ እዩ ዝንብርክኽ ኢልና እንድሕር ደኣ መጺና፣ ከመይ ጌርና ኢና ብመንፈሳዊ ነገር ንመላለስ? ነዚ ናይ ስጋ፣ ስጋውያን ደይኮናስ መንፈሳውያን ኮይና ክንመላለስ ከመይ ጌርና ንኽእል እንድሕር ኢልና፣ እታ ሕመረት መፍትሒ ኣበይ ኣላ? ኣብ ሮሜ 12። ኣሕዋተየ፣ ደጊምሲ ኢሉ፣ ንስጋኹም ንኣምላኽ ባህ ዘብልን ህያውን መስዋእቲ ጌርኩም ከተቕርብዎ ብምሕረት ኣምላኽ ይምዕደኩም ኣለኹ። ንመን? ንስጋኹም። ነዚ ብዚ ዘሎ ስጋ፣ ናቱ ትምኒት፣ ናቱ ሓጢኣት፣ ናቱ ኢጎ ንእግዚኣብሔር እንታይ ጌርካ? ቅቡል መስዋእቲ ጌርካ ኣቕርቦ። ደሓር ምስኣ እንታይ ኢሉ? እዚ ድማ እቲ ናይ ኣእምሮ መንፈሳዊ ኣገልግሎት እዩ። ቀደምሲ ትምህርቲ ክመሃር ከለኹ I was in every class prize winner ኮይነ ይወድኤዮ። እቲ ብዙሕ ግን ሪዘርቭድ ፐርሶናሊቲ ዘለኒ ከም ትፈልጡኒ ኣይዛረብን እየ። ሕጂ ዋላ ኣብ መንጎ ዕላል ግን I like the social ክስታይ፣ ግን ብዙሕ ኮንትሪቢዩት ዝገብረሉ ኣይድያ ወይ ተደይ ተሓቲተ ባዕለይ ዕላል ክሪኤት ክገብር ኣይክእልን እየ። ሕጂ ብዙሕ ግዜ እንታይ ይገብር? The Way Out ወይ መፅሓፍ ሒዘ ኸይደ ገዛና ቡን ገለ ገይሮም እንዳዓለሉ መፅሓፍ ሒዘ ኸይደ ክስታይ ድብል። ትትሰማዓኒ ክስታይ ተላ ይምልስ ተዘይኮነ ፍታሕ ክስታይ። ሕጂ ሓደ ሰብ እንታይ ይብል ነይሩ? ደቃ ብዙሕ ደይዛረብ ገለ ዝነበርኩ ኣብቲ ጎረቤትና ነይረን ሓንቲ ሰበይቲ ኣየ ሕኽሙ ሕኽሙ ኣብዚ ዘላኩ ተትርእይዋ ሕኽሙ ትገብሮ ግን ክስታይ ገለ ብሉ ነይሮም። ሽዑ ሓደ ሰበይ እንዲ ሓንገል ኣለ ሓንገል ኢልኒ። ሕጂ እንታይ ክብለኩም ደለ መንፈሳዊ ሓንገል ትድለላ። መንፈሳዊ ሓንገል ተድልየና ኣላ። ኣሜን። እንታይ ኢልዎ? ነዚ ስጋኻ ምንብርካኽስ እንታይ ኢልዎ? ነቲ ናይ ኣእምሮ መንፈሳኹም እዩ። ድሓር ኣብኣ ትሕት ኢሉ ቁፅሪ 2 እንታይ ኢሉ? ነቲ ንኣምላኽ ባህ ዘብልን ህያውን ምሉእን ፍቓድ ኣምላኽ ክትፈልጡ ክትክእሉ ሲ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሕጂ ነቲ ንስጋ ምንብርካኽ ሲ እንታይ እዩ ምፅዎ? ምሕዳስ ናይ ኣእምሮ እዩ ማለት እዩ። ስለዚ እዚ ናይ ስጋ ትምኒት፣ እዚ ኢጎ ንብሎ ዘለና፣ እዚ ናብ ሓጢኣት ዝጓርተና፣ ኣብ መንጎና ክንበኣስ ክንዋጋእ ዝገብረና ከነንበርክኾ ሲ እንታይ እያ እታ ምስጢራ? ብምሕዳስ ሓሳብካ ምልዋጥ። ስለዚ ንመን ኢኻ ትሰርሕ? ነዚ እምሮ ኢኻ ብቓል ኣምላኽ ደይሊ ትሬን ትገብሮ እምበር ንስጋኻ ኣይትድርብዮን ኢኻ። ኣሜን። ንስግኡ ዘይከናኸኖ ዘየብሎን ብዙሕ ተተርጊሙ ከሎ እዚ ኣብ ብዙሕ ንፈልጥ ኢና። ካቶሊክ I think እዚ ንስጋኦም ይትፍትፍዎ ብስጋ እኮ ከይተረፈ። No, that's not the right። ስጋኻ ክትከናኸኖን ከተብሎን ትኽእል ኢኻ። ኣብ ምንታይ ኢኻ ክትሰርሕ ዘለካ ሕጂ? ኣብ መንፈሳዊ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሕጂ ንምንታይ መሲልኩም ኣብዚ ክቡር ሰብሲ ክቡር ሓሳብ ሓስብ፣ ኣብ ክቡር ነገር ድማ ይጸንዕ። ትንቢት ኢሳያስ 32:8። ክብረት ኣበይ ዝጅምር? ኣብዚ ክቡር ሓሳብ እንዳሓሰብካ ንዑ ኢምፕሊመንት ክትገብሮ ትጅምር። ብምንታይ ድጅምር? ብሓሳብ። ሕስረት ኣበይ ይጅምር? ብሓሳብ። ኣብ ሮሜ 1 ረኣይዎ። ንኣምላኽ ብፍልጠቶም ከቋጽርዎ ስለ ዘይፈተውሲ ኣምላኽ ድማ ንሕሱር ኣእምሮ የሕሊፉ ሃቦም። ሕሱር ኣእምሮ። ደን ኣክሽኖም ካብ ሕሱር ኣእምሮ እንታይ ንጽበ? ሕሱር ኣክሽን ከዓ ንጽበ። ስለዚ ንሓደ ሰብ ናቱ ማቹሪቲ ናቱ ድማ ብስለት ኣብ ኣተሓሳስቡ እዩ። ሕጂ ክንበስል እንተ ደኣ ኮይንና፣ ክንዓቢ እንተ ደኣ ኮይንና፣ ንምንታይ ኢና ከነብሎ ዘለና? ንእምሮና ኢና ትሬን ክንገብሮ ዘለና። ነንመዓልቲ፣ ነንመዓልቲ ክንሕድሶ። ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ዝብለኖ ሃዋርያ ጳውሎስ ብኩሉ እንትኑ ንክርስቶስ ይመስሎ ነይሩ። እቲ እንዳተሓደሰ ዝኸይድ ኣብዚ ነንመዓልቲ ምሕዳስ ዘድልዮ ኣሸጋሪ ክፍሊ ኣካላትና ከዓ እንታይ ማለት እዩ? እዚ እዩ ማለት እዩ። እግዚኣብሔር ዝተባረኸ ይኹን። ሃሌሉያ። ስለዚ ክብረትን ሕስረትን ኣበይ ዝጅምር? ስለቲ ክቡር ነገር ጥራይ ኩሉ ሻዕ ንሓስብ ትኾና ናይ ክቡር ነገር ኢና። ነቲ ሕሱር ነገር ኣንደርማይን እንዳገበርና ኢና ንኸይድ። እቶም ሕሱራት ዝበሎም ርኢናዮም ኢና። ካብኡ ድማኒ ካብ ሓደ ሓደ ግን ብጣዕሚ እቶም ሕሱራት ዝበሎም ሕጂ ኣብ ዓለም ብሂውማን ራይት ተመሲሉ ዝኣቱ ዘሎ ሕስረት ንፈልጦ ኢና። I don't want to go into the details. ፈልጦ ስለዚ ካልእ ግን ሕሱኽ ኢሉ ከዓኒ ኣብ ቤተ ክርስቲያን ዘሸግረና እውን ኣሎ። እንድሕር ርኢኹሞ ቀጺልኩም ኣብ ቁጽሪ 30 ኣብቲ ሮሜ ማለት እዩ ምዕራፍ 1 ኣብ 21 ግናኸ ንኣምላኽ እናፈለጡ ከም ኣምላኽ ገይሮም ስለ ዘየቋጸርዎ ዘየመስገንዎም ብሓሳቦም ከንቱ ኮኑ፣ እቲ ዘየስተውዕል ልቦም እውን ጸልወተ ኢሉ ድሓር ኣብ መወዳእታ ንሕሱር ኣእምሮ ኣሕሊፉ ከም ዝሃቦም ይነግረና። ኣብ 30 ግን ብጣዕሚ ኣብ ማእከልና ከዓ ብጣዕሚ ወይ ኣብ ቤተ ክርስቲያን ዘሸግር ኢሉ ዝተረኣየኒ መሕሾኽሾኽቲ፣ ሓመይቲ፣ ኣብ ኣምላኽ ጽሉኣት፣ ገፋዕቲ፣ ኩርዓት፣ ጀሃርቲ፣ ተጣበብቲ እከ ይብል። ብፍላይ እዛ መሕሾኽሾኽቲ፣ ሓመይቲ ዝብል ዘሎ ብጣዕሚ ንቤተ ክርስቲያን መንፈስ ዘጥፍእ ሕሱር ስራሕ እዩ። ሰይጣን ኣይኮነን፣ ኦነስትሊ ናይ ኣእምሮ ዘይምዕባይ እዩ። I'm telling you፣ ንሰይጣን ኣይነላግበሉ። Let's take responsibility and work on ourselves. ትዝክሩ እንድሕር ኮንኩም ቅድሚ 2 ዓመት 2016 ኢቭ ነይሩ፣ ኣብዚ እንዳገልገልና ሓደ ራእይ መፂኡ ነይሩ። እቲ ራእይ ዝነበረ ወይኒ ዘለላ ልክዕ እንዳ ኣብኡ ግና ሓሳኹ ብዙሕ እግሪ ዘለዎም ነቲ ወይኒ እንዳቐንጠቡ እንዳበልዑ እዚ ራእይ ዝመፅእ ነይሩ። ምስኡ እንታይ ትብል ቃል መፅያ? ነተን ኣበላ ተቓል ኣብ መሃለይ ኣለላ 2:15 ኣታኸልቲ ወይንና ዓንቢቡ እዩ እሞ ንኣታኸልቲ ወይንና ዘበላሽዉ ወኻሩ ነተን ኮራኹር ወኻሩ ኣፃዊድኩም ሓዙሉ። እዚ ወኻሩ እዚ ሎማዓንቲ ሪስፖንሲቢሊቲ ክንወስድ ደልየ ኣለኹ። ሰይጣን ኣይኮነን። ወኻርያ ምስ ምንታይ እያ ትብል መስለኩም? የስ፣ ስፒሪት ኣኒማል እያ ትበሃል። ምስ ሓሶትን ምስ ምትላልን ምስ ፋስት ዝኾነ ጉርሕን ሲምቦላይዝ ትገብር እያ። ሕጂ እዚ ካራክተር እዚ ኣብ መንጎና ዝረአ ተጊህና ክንፅዕረሉ ዘለና እዩ። ሕጂ ንሓድሕድኩም ክስ እንተሃለኩም ምሕረት ተገባበሩ። ፅቡቕ፣ እግዚኣብሔር ይመስገን። ንሓድሕድና ክስ ዘለዎ ምባል ግን ምስቲ ዝምልከቶ ሰብ ዲል ክትገብር ከለኻ ይቕረ ተባሂልካ እቲ ክስኻ እቲ ክስታይ ናብ ሶሉሽን ተምፁ። ምሕሹኽሻኽ ሰርድ ፐርሰን ወሲኽካ ናፍቲ ምኽያድ ግን እዚ ካብ ሕሱር ኣእምሮ ዝመፅእ ንመንፈስ ዘጥፍእ ኣክሽን ይብለኩም ኣለኹ። Let's take responsibility። ነቲ ወይኒ ዘለላ ዝበልዕ ከ እዩ። ነቲ ኣብዚ ዘሎ ክቡራት ኣዕናው ክንደይ ጸጋ ዘሎ። ሕጂ እንታይ ሪስፖንሲቢሊቲ ክንወስድ ደልየ ዘለኹ ከዓ ኣብ ከምዚ ገለገለ ክመፀና እንከሎ we have to take a responsibility and teach the people as well። ንርእስና ጥራይ ኣይኮናን፣ ነቶም ከምኡ ምሕሹኽሻኽ ሒዞም ዝመፁ እውን ሓንሳእ ጥዕምቲ መንፈሳዊ ፅፍዒት ጫሕ እንድሕር ኣቢልካዮም ሰከንድ ታይም ናባኻ ይመፁ። ብቓል ኣምላኽ መሰረት ፖይንት ኣለዎ ድዩ የብሉን ድዩ? ምኽንያቱ እንታይ ይገብሮ መስለካ? መጀመርያ ኣብ ባህሪ እንታይ ኣሎ? ዘረባ ክዝረብ ከሎ እቲ ኦሪጂናል ዘረባ ኣይበፅሕን እዩ። ስታቲስቲክስ ኣለኩም፣ ሳይንቲፊክ ስታቲስቲክስ ከምፀልኩም ክእል እየ ነሰሰሪ ኮይኑ። Most of the time ዘረባ ኣብ ካልኣይ ኣብ ሳልሳይ ክኸይድ ከሎ ወይ እቲ ለቨሉ ዝነበረ ክስታይ ቀይሩ ኣሎ ወይ ናቱ ኦሪጂናል ሚኒንግ ቀይሩ ኣሎ። 100% እቲ ዝተዘርበ ዘብፅሕ it's not there። ሳይንቲፊካሊ ፕሩፍ እዩ። ቃል ብቓሉ ኮት ተዘይገይርዎ፣ ቃል ብቓሉ ኮት ክትገብሮ ከለኻ ከማን ብሓንሳብ ክትዛረብ ከለኻ ኣብ ሳይንቲፊካል ስፒች ኣብ ኢፌክቲቭ ኮሚኒኬሽን እንታይ ይብልዎ ኣለዉ? ካብ ብፅሑፍ ፐርሰናል ኮሚኒኬሽን ኢፌክቲቭ ዝገብረሉ ምኽንያት ንምንታይ እዩ? ቢካዝ ኣም ቦዲ ክስታይ ገፀይ ይዛረብ ኣሎ፣ ኢደይ ይዛረብ ኣሎ፣ ኣካላተይ ይዛረብ ኣሎ። ሞኖቶኖስ ዝኾነ ቃል ኢሉ ተዝሓልፈኩም will it be effective? ኣይኮነን። ስለዚ እቲ ስፒሪት ናይቲ ዘረባ ምስቲ ካልኣይ ኣይከይድን እዩ። እቲ ኣቴንሽን ወይ ድማ እቲ ሃቐና ናይቲ ኦሪጂናል ዘረባ ሲ እቲ ካልእ ሳልሳይ ኣካል ናብ ካልእ ከብፅሖ ከሎ ኣይከይድን እዩ። That's why እቲ ሃቐንኡ ተለዊጡ ኣሎ፣ እቲ ገሊኡ ተለዊጡ። ስለዚ ክንሓምም ንኽእል ኢና ብዘይኮነ። ዘድሎምት ሪስፖንሲቢሊቲ ንውሰድ። ኣይንሕመም ኣሕዋተይ። ናይ ሕሱር ኣእምሮ ካራክተር ቪክቲምስ ኣይንኹን። ርእስና ንሓሉ። ነቶም ከምኡ ከዓ ክንጠቕሞም እንተ ደኣ ኮይና ምጉሓፍ ምቕባል ኣይኮነን። ኮፍ ይምልከቶ ዲ ኣይምልከቶ ዲ ነቲ ዝምልከቶ ፀዊዕካ ከዓ ምዝራብ። ምዝራብ ፖዚቲቭ እዩ ኣሕዋተይ። ምስቲ ዝምልከቶ ከይድካ ምዝራብ ሽዑ ዋላ ደይ ክትረዳዳእ ትኽእል ኢኻ። ግን ኣብ መወዳእቱ ኣብ ክስታይ ናይ እግዚኣብሔር መንፈስ ከዓ ስለ ዝድግፈካ ዋላ እውን ኣብ ክሲ ተተባፅሐ ምሕረት ተገባቢርካ ክትከይድ ትኽእል ኢኻ። ናብ ክስታይ ዘይመፅእ ግን ሱቕ ኢሉ እዩ ዝሓማምስ፣ ሱቕ ኢሉ እዩ ዘሕምም። ስለዚ ሎሚ ካብዚ ሕሱር ኣእምሮ ተግባር ንውፃእ ሓደ። ካልኣይ ናቲ ሕሱር ኣእምሮ ባህሪ ዘለዎ እሞ ዘቐብል ከዓ ቪክቲም ኣይንኹን። እግዚኣብሔር እሙን እዩ። እግዚኣብሔር ናትካ ጉዳይ ምስ ካልእ ኮይኑ ኣይኮነን ድፈትሖ። እግዚኣብሔር ናትካ ጉዳይ ምሳኻ ኮይኑ እዩ ድፈትሖ። ስለዚ ጉዳይ ኣለና ምስ ሰባት፣ ምስቲ ዝምልከቱ ኮይና ንፍትሓዮ። እግዚኣብሔር ዝተባረኸ ይኹን። ኣቢጋይል፣ ሃሌሉያ። ኣቢጋይል ዕሽነት ዝኸወለት እያ። ንቕትለት ኣየጓሃረትን። ኣቢጋይል ስንት ኢልዋ? ኣእምሮኺ ብሩኽ እዩ፣ ካብ ቅትለት ዘድሓንክኒ ኢልዋ። ናባል ዓሻ እዩ ነይሩ ሰብኣያ። ስለዚ ሃብታም ኣእምሮ ከመይ ገይሩ ነቲ ተፈጢሩ ዘሎ ሃጋፍ ይዓርቕ እዩ ዝሓስብ እምበር፣ ካልእ ክስታይ ኣምፅኡ ጓህሪ ኣይውስኽን። ንለብም ኣሕዋተይ፣ ንዕበን። ሕጂ እኮ ጸገም ዘሎ ኣብ ቤተ ክርስቲያን እንታይ ንኸውን ኣለና መስለኩም? ንኤፍሬም ሲ ዘይተገልበጠ ቅጫ ኢልዎ ብሓደ ወገን። እግዚኣብሔር ይመስገን፣ ነገልግል ነብል። ኣብዚ መፅአ ክረአ ከለኹ ብጣዕሚ ጽቡቕ፣ ኣብ ካልእ ከዓ ክረአ ከለኹ ከዓ ልክዕ ከምኡ ጽቡቕ ክኸውን ኣለዎ። ዘይተገልበጠ ቅጫ ብሓደ ወገን ብሱል፣ ብሓደ ወገን ጥሩይ። ከምኡ እኮ ኢና ኮይና ዘለና ንጎይታ። ስለዚ ኣእምሮና ንሓድስ፣ ኣእምሮና ብጽቡቕ ሓሳብ ንሓድስ ማለት እዩ። እግዚኣብሔር ይመስገን። ኣብ ቆሎሴሲ እግዚኣብሔር ይመስገን እንታይ ኢሉ ኣሎ? ሃሌሉያ። እቲ ኣብ ክርስቶስ ዘሎ ነቲ ኣብ ላዕሊ ዘሎ መዊትኩም ኢኹም እሞ፣ ኣብ ምዕራፍ 3 ቁፅሪ 1 እያ ዘላ። መዊትኩም ኢኹም እሞ ነቲ ክርስቶስ ኣብ ላዕሊ ተቐሚጥዎ ዘሎ ንዑ ድለዩ። ነቲ ኣብ ላዕሊ ዘሎ ሕሰቡ። ነቲ ኣብ ላዕሊ ዘሎ ሕሰቡ። ሕጂ ኣእምሮኻ ብምንታይ ኦኩፓይድ ይኹን ምምርማር ከድልየና እዩ። በቲ ሰማያዊ ሓሳብ ኩሉ ሻዕ ጋርድ ተገይርካዮ፣ ዝኾነ ይኹን መፂኡ ገው ኢሉ እዩ ዝምለስ። ንሓስቦ፣ ሕሰቡ ዝተባሃልና እምበኣር ንሕሰብ። ሕሰቡ ዘይተባሃልና ግን ኣብዚ ምፂና ኣይንጸለል። ብጣዕሚ ኣነ ከምዚ የሸግረኒ ይብለኩም ኣለኹ። ኣብዚ ስለ ዝኸኣልክዎ ወይ ለኹም ካባኹም ሓሸ ስለ ዝምህረኩም ዘሎ ኣይኮንኩን ዝምህር ዘለኹ። It's a point that I struggle, but I am convinced that this is the right. ነንመዓልቲ ከዓ ይፅዕር። So I just want to share you. ሓፃር ኤግዛምፕል ክነግረኩም። ትማልስ ንኽሊሉስ፣ ኣታ ኣኽሊል፣ እዚ ኣገልግሎት በጃኻ እባ ውሰዶ እየ። Can you please preach? I don't know. I was so down. I fight with myself. I was extremely down. ከይደ እንዳዳለኽዎ 2 weeks ኣብ ልበይ ዳርጋ ወርሒ ዝገበረ ቃል እዩ። ንርእሰይ ከምኡ ገይረ ክስታይ ዝገብር ነበር። ድሓር ከተገልግል ምስ በለኒ ኸ፣ ኦኬ፣ I have ኣብ ውሽጠይ ዝተቐመጠ ቃል ኣሎ። ኣብዚ ላስት ትማል ግን I couldn't bear it. I was so down. ከይደ ኣቋሪፀዮ። 1 ሰዓት ክኸውን ጸልየ፣ ጸልየ፣ ኣኽሊል ንዓ ጸልየለ። I don't know, something is going in within me. ኣይከኣልኩም። ጎይታ ባርኮ ግን ኣኽሊል ሓወይ፣ ንሰይጣን ዕድል ኣይትሃብዮ፣ ትኽእል እዩ ኢልኒ። ሎም ንግሆ I wake up and I'm still down. Still down. God, what's going on? ኣማ ቋንቋ ከይርድኦ ኣለኹ ደ እንታይ እዩ ዝኸውን ዘሎ? ልክዕ ከምኡ ኢለ እንዳተቓለስኩ ግን ሓንቲ ቃል መፅያ። መንፈስ ጸላኢ ኣብ ልዕሊኻ እንተተላዕለ ትዕግስቲ ንብዙሕ ኣበሳ ተህድእ እያ እሞ ስፍራኻ ኣይትሕደግ ትብል ቃል መፅያ ገጥ ኣቢላ። We all struggle ኣሕዋተይ። ካባኹም ብመንፈስ ይመላለስ እየ ኢለ ኣይኮንኩን ዘብሎ ዘለኹ። We all struggle, but I have understood the fact. That's why በቲ ዝኾኖ ዳውን ምስ ሰባት ኣየላግቦን እየ። I try to ego ዳውን ገይር እንደሎ እቲ ክስታይ ድኾን ደሎ ምስ ኣምላኽ ኮይነ ሶልቭ ክገብሮ ይፍትን ማለት እዩ። እግዚኣብሔር ከዓ ክረድኣኩም። ስለዚ ካልእ ስእሊ ከይህልወኩም፣ ኦኬ? ኩሉ ሻዕ እብለኩም እየ። ኣብዚ ክንብል ከለኹ መንፈስ እግዚኣብሔር ብዝኾነ እዩ ዝዛረብ። He is a perfect, but he uses the imperfect vessels. We are all imperfect. ስለዚ ክስታይ ከይስምዓኩም፣ ምሽ ኣሎ? ኢንፈሪዮሪቲ ገለመለ ወይ እውን ሱፐሪዮሪቲ ኣነ ብዚ ዘለኹ ከይስምዓኩም። No, we are all the same. That's why ድማ ከምዚ ምዃንና ድማ ንሓድሕድና ክንጸዋወር ኣብቲ ክስታይ ንኾነሉ ይሕግዘና እዩ። እና እግዚኣብሔር ይመስገን። ስለዚ ደጊም፣ ሃሌሉያ፣ ምስ ክርስቶስ ተሲእኩም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። መዊትኩም ኢኹም እሞ፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ኣይኮነን። ስለዚ let's make our mind busy. Heavenly things. ሃሌሉያ፣ እግዚኣብሔር ይመስገን። ካልእ ብጣዕሚ ዝድግፈና፣ ሓደ ክቡር ድዩ ወይ ድማ ሕሱር እዩ እዚ ሓሳብ እዚ ኢልና ጸግ ከነብሎ ዝረድኣና ቃል ኣብ ፊልጲ 4:8 ኣሎ። ብጣዕሚ ደስ ዝብለኒ ቃል እዩ። ብዝተረፈ ኣሕዋተየ ኢሉ፣ ሓቂ ዘበለ፣ ኣሜን፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶ እንተኾይኑ፣ ብኡ ተዋዲኡ። Good criteria. I love the word of God. ኮፍ እዩ ዘብለልካ። ኣሜን። ስለዚ እቲ ትሓስቦ ዝኾነ ይኹን፣ ካብ ባዕልኻ፣ ካብ ኢጎኻ ዝመጸ ድዩ፣ ወይ ሰባት ዘምጹልካ ድዩ፣ ወይ እውን ሰይጣን ከኣ ይውርውር እዩ። ይሁዳ እንታይ ድዩ ኢሉና? ሓሳብ ሰደደሉ። ንይሁዳ ንየሱስ ክቐትሎ እንታይ ድዩ ኢሉለካ? ኣብ ይሁዳ መጀመርያ ሓሳብ ኣቐመጠ። ድሓር ከኣ ናብ ከይዳ። ስለዚ ምንጩ ብዘየገድስ፣ ካብ ትምኒት ስጋና ዝመጽእ ድዩ፣ ካብ ካልእ ዝመጽእ ድዩ፣ ካብ ሰይጣን ተወርዊሩ ዝመጽእ ሓሳብ ድዩ፣ ኢቫሉዌት ግበሮ ቅድሚ ኣብዚ ቤት ምስራሕ። ሓቂ ድዩ? ሓቂ ድዩ? ሓቂ ድያ እዛ ዘረባ? እንድሕር ደይተጻረየት፣ ካብኣ ክትሓልፍ የብላን። ጀስቲስስ ሓቂ ድዩ? ርዝነት ኣለዎ ድዩ? ቅኑዕ ድዩ? ኣስዋ ሕጂ ቅኑዕ ድዩ ክትብሎ ከለኻ ሓደ ዘረባ ተጠዊ ክኸይድ ከሎ ድበልኩኹም። ሃቐና እዩ ቅኑዕ። ቅኑዕ ድዩ ኣይቅኑዕ ድዩ? ኣብ ልቢ እዩ። ኣይትመዝኖን ኢኻ። ኣምላኽ እዩ ዝመዝኖ። ከማን ብዙሕ ብቓል ድስሕት ዘሎ ልብኻ ካልእ እንዳበለ ከማን ኣፍካ ካልእ ክብል ይኽእል እዩ። ሃቐና ዝመዝን እግዚኣብሔር እዩ። ሃቐና ዝፍትሽ እግዚኣብሔር። That's why ብሳልሳይ ዙር ዝመጸ ዘረባ ክንጥንቀቐሉ ዘለና። ምኽንያቱ ሃቐንኡ ይትፈልጦን ኢኻ። እቲ ሰብ ክዛረቦ ከሎ ከማን እቲ ጀስቸር ናቱ ድዩ፣ ነቲ ሃቐና ኤክስፕረስ ዝገብሮ ድዩ፣ ገለ ኣይትርድኦን ኢኻ። ጥረ ቃል ኮይኑ እዩ ዝመጸካ። ስለዚ እዚ ክትመዛዝኖ ዘይትኽእል እንተኾንካ፣ you are precious enough ኣሕዋተይ። ኣእምሮና ክቡር እዩ። ክቡር እዩ ሕሱር ሓሳብ ንኽሓስብ። No, it's too good to believe ይብሉ ጸዓዱ ገለ ገለ። ንሕና ኸኣ we are so blessed. Mind of Christ ዘለና ሰባት ኢና። ኮራፕትድ ዝኾነ ኣይዲያስ ክንገብር it's too much. We are too holy for that. ሃሌሉያ፣ እግዚኣብሔር ይመስገን። ብፍላይ ኣብኣ ከኣ ኣብታ ቆሎሴ ከይዱ ከይዱ ኣብታ ቁጽሪ 3 ካብ 9 10 እንታይ ኢሉ? ንስኻትኩም እቲ ኣረጊት ሰብ ምስ ግብሩ ቀንጢጥኩም ከምቲ ምስሊ እቲ ሓድሽ ዝፈጥሮ ጌርኩም ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም። ንፍልጠት ዝሕደስ፣ በቃ። ብፍልጠት እዩ ዝሕደስ፣ ንፍልጠት እዩ ዝሕደስ፣ ንኣምላኻዊ ፍልጠት። ኣብቲ ጸልማት ብርሃን ብራህ ዝበለ ኣምላኽ እዩ እሞ ነቲ ብርሃን፣ ሃሌሉያ፣ ናይ ክብሪ ኣምላኽ ብገጽ የሱስ ክርስቶስ ኣብ ልብና ኣብርሆ። ፍልጠት እዩ ብልጭ ዘብለልካ ጎይታ፣ ሃሌሉያ። ስለዚ ኣምላኻዊ ፍልጠት፣ ኣምላኻዊ ባህሪ ኣብዚ ኣእምሮና ፍልጠት እንድሕር ደኣ ሃብቲምና፣ ኣእምሮና ሃብታም እንተ ደኣ ኮይኑ፣ ነቲ ሕሱር ነገራት መጺኡ ኣታክ ክገብረና ዝኽእል፣ ከሕመና ዝኽእል፣ ከነብለና ዝኽእል፣ ንዕኡ ብግቡእ ሪስፖንድ ክንገብር ክንክእል ይድግፈና ማለት እዩ። ሃሌሉያ። ዘይትጽብጽብ ሓጢኣት። ጎይታ፣ ኣነ እዚ ኣብ ውሽጠይ ዝዋግኦ ኢጎ፣ ርኤ ምሒርኒ ካብ ረኣኹ it's not difficult for me to forgive to people because I know my struggles. እግዚኣብሔር ይመስገን። ስለዚ እምበኣር ሎሚ ክልተ ኣብ መወዳእታ ክገድፈልኩም ዝደሊ ኢኩፕ ክገብረና ናብ ጸሎት ክንኣቱ ኢና። ክስተህሉ ዶ ኸውን ንእሽተይ ሙዚቃ ምደለኹ። ክልተ ሓሳባት ክገድፈልኩም ደሊ። ሓደ ብጣዕሚ ኤግዛይት ትገብረኒ ቃል ኣላ። ኩሉ ሻዕ ዳውን ክኸውን ከለኹ ከዓኒ ከከይደ ዝመላለሳ። ኣብ ወንጌል ዮሃንስ 1 ነቶም እተቐበልዎን ብስሙ ዝኣምኑን ውሉድ ኣምላኽ ክኾኑ መሰል ሃቦም ጥራይ ደይኮነት፣ እታ ብድሕሪኣ ደላ it really excite me። ንሳቶም ካብ ኣምላኽ እምበር ካብ ደም ወይስ ካብ ፍቓድ ስጋ ካብ ፍቓድ ሰብኣይ ዘይተወልዱ እዮም። ኣብቲ ፍጹም ፍቓድ ኣምላኽ ግጥም ኢሎም ዝተወልዱ እዮም። ብፍቓድ ሰብ የብሉ፣ ናይ ሓሳብ ሰብ የብሉ፣ በቲ ናይ እግዚኣብሔር ዘለዓለማዊ ዕላማ ዝተወልዱ እዮም። ስለዚ ሓደ ነገር ከዘኻኽረኩም እደልዩ። በዚ ነገር እዚ እንድሕር ደኣ ኩሉ ሻዕ ነብል ኮይና we are here ብናይ ሰብ ሕንጻጽ ዘይተወሰኹ። And you will reach your destination no matter how you are treated. ሃሌሉያ። ንምንታይ ከም ዝብለኩም ዘለኹ ካባይ ኣትሒዙ ኢንፌሪቲ ይቐጽዓና እዩ ጽቡቕ ገይሩ። እዚ ከምዚ ክትበጽሕ ኣይትኽእልን ኢኺ ከምዚ ስለ ዝኾንኪ። ኣየኽብሩኹን እዮም። ኣይንዕኹን፣ ይንዕቁኹ እዮም፣ የብሉኹ እዮም። ሕሱር ሓሳብ ይሕዋተይ። I am here በቲ ፐርፈክት ቃል እግዚኣብሔር። ደስቲነይ ከዓ እግዚኣብሔር በይኑ እዩ ዝውስኖ። ስለዚ ሰባት ትሪት ዝገበርዎ ብዘየገድስ፣ ሰባት ኣባይ ዘለዎም ኣረኣያ ብዘየገድስ፣ I am heading towards my destiny። እዚ ርድኢት እንድሕር ሒዝና፣ ሃሌሉያ፣ I don't care ከምዚያ ከምዚያ ተበሉኒ ማለት ከምኡ ኤክስፖዝ ክገብር ዝኽእል ክጥንቀቕ ኣለኒ። ሪስፖንሲቢሊቲ ኣይወስድን ማለት ኣይኮነን። ግናኸ ክሳዕ ውሽጠይ ኣትዩ ዝብለኒ ኣየብሎም። ካልኣይቲ፣ ስለዚ no, you are ብፐርፈክት ናይ እግዚኣብሔር መደብ ዝተመደልኩም ኢኹም። ደስቲኒኹም ከዓ ኣብ ኢድ ኣምላኽ እዩ። ብዘይ ፍልጠት ንምኽሩ ከጸልምቶ ዝኽእል የልበን። ኣሕዋተይ፣ ናተይ ታፍ እዩ ማይ ላይፍ። ብዙሕ ፈተናታት እዩ ዝገጥመኒ። እዚ ርድኢት እዚ ግን ካብ ኩሉ ክሰግሮ ይርድኣኒ። የስ፣ ይበኪ ከም ሰብ ንበኪ ኩላህና ዳውን ንኸውን፣ ግን ይሕዘና፣ መልህቕ ይኾነና። እግዚኣብሔር እንድሕር ኮይኑ ክስታይና። ካልኣይቲ ኣብ ፊልጲ ብኣኺ ውድኤ፣ ኣብ ፊልጲ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ወከፍ ሓደ ብምሕሳብኩም ሓጎሰይ መሉ ኢሉ። እዚ ብዛዕባ እቲ የሱስ ክርስቶስ ኣብ የሱስ ክርስቶስ ዝነበረ ሓሳብ ኣባኻትኩም ከዓ ክህሉ ኢሉ። ኣብ ቁፅሪ 5 እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። እግዚኣብሔር ይመስገን። ሓደ እንደገና ኣብ ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮም። ሓንቲ እኳ ንርእሰይ ይጥዓመኒ ብምባል ንውዳሴ ከንቱ ኣይትግበሩ። ብትሕትና፣ ሶሪ፣ ነቲ ሓደ ካብቲ ሓደ ካብ ርእሱ ኣብሊጹ ይርኣዮ። እዚኣ ኸዓ ሓንቲ ኣዝያ ትድግፈኒ ሼር ክገብረኩም ይደሊ። ሓወይ ካባይ ይበልጽ ምዃኑ ክኣምን ስራሕ ናቱ ክርኢ ኣይጽበኒ። Because the word of God told me እሱ ካባይ ይበልጽ እዩ። I'm telling you። ሕጂ ሲ ዮሃና ሓዳሽ እያ ምሽ? ሓዳሽ መዘምራን እያ ኣትያ። ኣነ መዝሙር ጸኒሐ ኣለኹ፣ ብዙሕ ሲዲ ሰሪሐ ኣለኹ። I don't expect ዮሃና ሲዲ ሰሪሓ ከተርእየኒ ካባይ ትበልጽ ምዃና። ቃል እግዚኣብሔር ኢልዋ ኦልሬዲ ካባይ ከም ትበልጽ። Maybe it's a matter of time። እቲ ሰብ ሕጂ ዘይትርእየሉ ዘለኻ ወይ ኮሊን ናቱ ኣይደንቲፋይ ኣይገበሮን፣ ግዜ ከድልዮ እዩ። ኩላህና ኮሊንና ቀልጢፍና ይነለልን ኢና። ወይ እቲ ኮሊ እውን ኣለልይዎ ኣሎ፣ ግን ኣብቲ ክሳዕ ኤክሰል ዝበረሉ ደረጃ ከዓ ኣይበፅሐን። ኣብኡ ከዓ ማቹሪቲ ከድልዮ እዩ። እምበር እግዚኣብሔር ሓደ ካብ ሓደ ኣብሊፁ ይርኣዮ ክብል ከሎ there is something unique in ሳሙኤል ኣባይ ዘየላ። There is something unique ኣብ ሙዚት ኣባይ ዘየላ። ኤክሰል ትገብረሉ። And there is something unique in me ወይ እውን ኣብ ዝኾነ ኣብ ሻም ደየላ። It's a matter of time። እግዚኣብሔር ክፈጥረና ከሎ እንታይ እዩ? ኣነ ዝሓስበልኩም ሓሳብ፣ ሓሳብ ደሓንን ሓሳብ ጽቡቕን እዩ። መፈጸምታን ተስፋን ድማ ኣለዎ። ጋድ እግዚኣብሔር ክፈጥር ከሎ ንሓደ ዕላማ እዩ፣ ንሓደ ዩኒክ ዝኾነ፣ ዩኒክሊ ንስኻ ፐርፎርም ጌርካ ሻይን ትገብረሉ ገለ ስኪል ኣባኻ ቀሚጡ እዩ። ንዝኾነ ዕላማ ብዘይ ዕላማ ኣየምፀኻን። ንምንታይ ስትራግል ትገብር ኣለኻ? ኣየላለኻዮን ኣለኻ። ግዜ ክወስደካ እዩ። ኣብኡ ከዓ ምልላይ ዲ ደይ ምልላይ ናህና ዲቮሽንን ክስታይን ኦፍ ኮርስ ማተር ገብር እዩ። እንተዘይኮነ ግን ካባይ ኣብልፅ ዘብሎ ንሓወይ ገለ እግዚኣብሔር ኣብኡ ቀሚጡ ኣሎ። ብገለ ሸነኽ በዚ ርድኢት ንብዙሓት ብኽብሪ ክንጥምት፣ ንሓድሕድና ብዘይ ምንዕዓቕ ክንርኢ፣ ኣብ ሓድሕድና ደሎ ጸጋ ካልቲቬት ምግብባር ክጠቕመና እዩ። ብጣዕሚ ካብ ብዙሕ ዝሓለወኒ እዩ እዚ። ንጸሊ። እግዚኣብሔር ይመስገን። ሃሌሉያ። ሬማስቶላቫዲያ ካራባዱና ሻካ። እግዚኣብሔር ራማንቶላቫዲያ ካራባጃንዳ። ሃሌሉያ። ኦ፣ ሃሌሉያ። ኃጢአተይ ተሓዲጉለይ፣ ኣበሳይ ተሰዊሩለይ፣ እግዚኣብሔር በደለይ ዘይጸብጽበለይ፣ ኣብ መንፈሰይ ልግሚ ክሳብ ዘይለ ብደሙ ሓጺቡ ንኽብሩ ደው ኣቢሉኒ። እግዚኣብሔር ፍቕሪ እዩ። ሃሌሉያ። Listen። ኃጢአተይ ተሓዲጉለይ፣ ኣበሳይ ተሰዊሩለይ፣ እግዚኣብሔር በደለይ ዘይጽብጽበለይ፣ ኣብ መንፈሰይ ልግሚ ክሳብ ዘየለ ብደሙ ሓጺቡ ንኽብሩ ደው ኣቢሉኒ። እግዚኣብሔር ፍቕሪ እዩ። ሃሌሉያ። ኣቤት ዘገርም ፍቕሪ፣ መግለጺ ዘይርከቦ። ኣቤት ዘገርም ምሕረት፣ መለክዒ ኣልቦ። ኣቤት ዘገርም ፍቕሪ። ኣእዳውና ኣልዒልና እስኪ ሃሌሉያ። ናይ እግዚኣብሔር መንፈስ ኣብ ማእከልና ኣሎ። ክሳዕ ክንደይ ከም ዝተፈቐርና፣ ክሳዕ ክንደይ እግዚኣብሔር ኢጎናን ሓጢኣትናን ከይዱ ኩነነ የብልኩምን ከም ዝበለና፣ እዚ እሞ ንሕሰቦ ሓልኦት። ሃሌሉያ። ሻጋባታ ሄያቱ ላቫደና ሰደይ። ሃሌሉያ። ሓጢአተይ ተሓዲጉለይ፣ ኣበሳይ ተሰዊሩለይ፣ እግዚኣብሔር በደለይ ዘይጽብጽበለይ፣ ኣብ መንፈሰይ ልግሚ ክሳብ ዘየለ ብደሙ ሓጺቡ ንኽብሩ ደው ኣቢሉኒ። እግዚኣብሔር ፍቕሪ እዩ። ኣቤት ዘገርም ፍቕሪ፣ መግለጺ ዘይርከቦ። ኣቤት ዘገርም ምሕረት መለክዒ ኣልቦ። ኣቤት ዘገርም ፍቕሪ መግለጺ ዘይርከቦ። ኣቤት ዘገርም ምሕረት መለክዒ ኣልቦ፣ መለክዒ ኣልቦ፣ መለክዒ ኣልቦ። ሃሌሉያ፣ ሃሌሉያ፣ ሃሌሉያ። ብፍቕሪ ክንጠማመት ዝረድኣና ኣሕዋተይ፣ ክሳዕ ክንደይ ናይ እግዚኣብሔር ፍቕሪ ኣባና ከም ዝፈሰሰ ምስ ዝርድኣና እዩ። ክሳዕ ክንደይ እግዚኣብሔር ምሕረተኛ ምዃኑ፣ ክሳዕ ክንደይ እግዚኣብሔር ዕጉስ ምዃኑ ከም ዝርድኣና እዩ። ሃሌሉያ፣ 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 ሃሌሉያ። ሃሌሉያ። ሕጊ መንፈስ ህይወት ካብ ሕጊ ሓጢኣት ኣናጊፉኒ፣ ኣባ ኣቦ ኢለ ዝጽዋዓሉ መንፈስ ውሉድ ተዋሂቡኒ። ዝሳይ ዝነብር መንፈስ ቅዱስ መጸናንዒ ኣብ ውሽጠይ ተሓቲሙ፣ ናይ ዘለኣለም ዕርቡን ርስቲ። ኣቤት ደስ ዘብል መንፈስ ምጽንናዕ ዝመልኦ፣ ሓጎስ ኣሰራሲሩኒ ምረተይ ለዊጥዎ። ኣቤት ደስ ዘብል መንፈስ ምጽንናዕ ዝመልኦ፣ ብሓጎስ ኣሰራሲሩኒ ምረተይ ለዊጥዎ፣ ምረተይ ለዊጥዎ፣ ምረተይ። ምረትካ ይርገፍ እስኪ። ሃሌሉያ። ምረተይ ለዊጥዎ፣ ምረተይ ለዊጥዎ። ሃሌሉያ። ምረተይ ለዊጥዎ፣ ምረተይ ለዊጥዎ። ናይ እግዚኣብሔር መንፈስ ብምሕዳስ ሓሳብና ክንልወጥ ዝገብር መንፈስ፣ ሕጊ መንፈስ ህይወት። ናብዚ ነትኩር ኣሕዋተይ። ሕጊ መንፈስ ህይወት ኣሎ ባና። ነቲ ናይ ሕጊ ሓጢኣት ኣንበርኪኹ ልዕሊ ኩነታት ክንንጸባለል ዝገብረና። ሃሌሉያ። ኣቤት ደስ ዘብል መንፈስ ምጽንናዕ ዝመልኦ፣ ብሓጎስ ኣሰራሲሩኒ ምረተይ ለዊጥዎ፣ ምረተይ ለዊጥዎ፣ ምረተይ ለዊጥዎ። ኣቤት ዘገርም ፍቕሪ፣ ኣቤት ዘገርም ፍቕሪ መግለጺ ዘይርከቦ። ኣቤት ዘገርም ምሕረት መለክዒ ኣልቦ፣ መለክዒ ኣልቦ፣ መለክዒ ኣልቦ። ሓንቲ ነገር ክብል ደስ ይብለኒ። ተሲና ነቲ ብጻይካ ዘሎ፣ ነቲ ምሳኻ ዘሎ፣ ብዙሕ ዝተጻወርኩ ሰብ እየ እሞ ጼረካ ክኸይድ ኣይጽግመንን ይበልዎ። ብዙሕ ኣምላኸይ ተዓጊስኒ እሞ ተዓጊሰካ ክኸይድ ኣይጽግመንን እዩ። ምኽንያቱ እዚ ሕጊ መንፈስ ህይወት ኣባይ ህያው ኮይኑ እዩ። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። እግዚኣብሔር ይዛረብ እዩ። እግዚኣብሔር ሓንሳብ ክልተ ሳብ ይዛረብ። ኣሜን። እስከ እግዚኣብሔር ተዛሪብኒ ትብሉ ሰባት። ሃሌሉያ። የስ። ንገዛ ንወስዶ ነገር ክህልወና ጽቡቅ እዩ። ምሳና ንሕዞ ነገር ክህልወና ጽቡቅ እዩ። ኣምላኽ ይመስገን። ሓደ ነገር ከስምረሉ ዝደሊ እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን እንታይ ገይርኒ ኢሉ? ሓራ ኣውፂእኒ። ኣሜን ኣሜን ዶ ክሰምዕ? እዚ ብፅሑፍ ጥራይ ኣይኮንኩም ሓራ ወፂኹም፣ ብተግባር እውን እንድሕር ዳ ኤክሰርሳይዝ ገይርኩም ማለት እዩ። ኣምላኽ ይመስገን። ካብቲ ሕጊ ሓጢኣትን ሞትን ሓራ ዝወፃና ህዝቢ ኢና። ኣሜን። ርእስና እናደዓስና እናዓሸና ንነብር ሰባት ኣይኮናን። ሃሌሉያ። ክብሪ ንኣምላኽ ይኹን። ኣሜን። ሃሌሉያ። ግዜ ወሲድና ስለ ዝኾንና ኣምላኽ ይመስገን። ግዜ ይወስደልኩም እየ። ካብ መጀመርያ ክሳብ እዛ ሰዓት እዚኣ ጸሎት፣ መዝሙር፣ ብቓል ዘገልገልኩምና እግዚኣብሔር ይባረኩም፣ ጸጋ የብዛሓልኩም። እግዚኣብሔር መመልሹ ካብ ሓይሊ ናብ ሓይሊ፣ ካብ ጸጋ ናብ ጸጋ፣ ካብ እምነት ናብ እምነት የሰጋግርኩም። ብመጠን እቲ እግዚኣብሔር ዝገለጸልኩም ብርሃን ምንባር ይከኣልኩም። ብክርስቶስ ኢየሱስ ስም ካብ ቤት እግዚኣብሔር ንባርኸኩም ኣለና። ብሩኻት ኢኹም። ህዝቢ ኣምላኽ ንባርኾ ኣለና። ብሽም የሱስ ክርስቶስ ብሩኽ ህዝቢ እዩ። ምሩቕ ህዝቢ እዩ። ኣብ ከተማ ምሩቕ እዩ። ኣብ ደገ ምሩቕ እዩ። ኣብ መሮር ምሩቕ እዩ። ምእታውን ምውፅን ኩሉ ብሩኽ እዩ። ተግባር ኣእዳው ብሩኽ እዩ። ከም ብዋልታ ብጸጋ ተኸለለ ህዝቢ እዩ። ጸላይ ኣይጠቕዖን፣ መብረሲ ኣይሓልፎን። ብክርስቶስ ኢየሱስ ናትካ በረኸት ግን ኣብ ድንኳናት ኣሎ። ናትካ ጸጋ ግን ኣብ ድንኳናት ኣሎ። ብክርስቶስ ኢየሱስ ስም ብሩኽ ህዝቢ እዩ። ብሰላም ናብ ቤቱ ይኺድ። ኣሜን። ተባረኹ፣ ብሩኻት ኢኹም። ሰላም ኪዱ።